ተወጊእካ፣ ድሕሪ ናይ ሰንዓፈ እዩ እዚ፣ ምስ ተወጊእካ ኣብ ሕክምና ኣቲኻ። ድሕሪ ኣብ ሕክምና ምስ ኣተኻ ነዊሕ ኣይጸናሕካን ንሻዕብያ መሪሽካ። ስለምንታይ? እወ፣ እቲ ምኽንያት እንታይ እዩ? ኣብ ተጋድሎ ሓርነት ኤርትራ ቃልሲ ክቅጽለሉ ኣብ ዘይክእል ደረጃ ምስ ተበጽሐ፣ ከምቲ ክገልጸልካ ጸናሕኩ፣ ምህዳን ይኹን ፋሉል ቅድሚ ሕጂ እውን ከም ታርጌት ዓይኒ ውዲቖምልና ዝነበሩ ሰባት ዋላ ኣብቲ ሕክምና ከማን ከምቲ ዓንተ ዝተቐለስኩልካ ከምዚታት ገለ ምስ ነበረ፣ በቃ ካብዚ ሲ ኻላስ ምስቶም ሓሊፎም ዘለዉ ብጾትና ምሕዋስ ሓይሽ ኢለ፣ ስጉምቲ ወሲደ ተኺለ ማለት እዩ። ናብ ህዝባዊ ሓይልታት፣ ናብ ህዝባዊ ግንባር ክኸይድ መሪጸ ማለት እዩ። ተኺለ ህዝባዊ ግንባር ናብ ሕምብርቲ መጽየ፣ ሕምብርቲ ኣትየ ማለት እዩ። ንበይንኻ ዲኻ ነይርካ ወይስ ካልኦት ብጾት ነይሮም ምሳኻ? ኖ፣ ኣነ በይነይ እየ ነይረ ክኸይድ ከለኹ። ብረት ዓጢቕካ ኢኻ፣ ምስ ብረትካ? ብዙሓት ጸኒሖምኒ። እ? ምስ ብረትካ እዩ። ብረት ዓጢቕካ ኢኻ ትኸይድ ዘለኻ? ኖ፣ ምስ ብረት ኣይኮንኩን። ኣይኮንካን፣ ኦኬ። ሕጂ ቀጥታ ናብ ሕምብርቲ ምስ ከድኩ፣ ኣጋጣሚ ካልኦት ተጋደልቲ ናይ ተጋድሎ ሓርነት ኤርትራ ጸኒሖምኒ፣ ካልኦት እውን ካብ ጸላኢ፣ ኢዶም ዝሃቡ ኣብኡ ጸኒሖምኒ። ኣጋጣሚ ኣብቲ ክፍሊ ህዝቢ፣ ናይ ሓማሴን ማለት እዩ፣ ሕምብርቲ ዝነበሩ ናይ ህዝባዊ ግንባር ሓደ ወዲ የማነ ብስራት ሽሙ፣ ሓደ ከኣ ወዲ ነጋሽ ዝበሃል፣ ክልቲኦም ጸኒሖምና ናይ ክፍሊ ህዝቢ። ሓንቲ ጓል ኣንስተይቲ ከማን ነይራ፣ ከምዚ ቁሩብ በሰላ ዘሎ ኣብ ገዛ ገለ፣ ንሶም ጸኒሖምና፣ ጽቡቅ ገሮም ተቐቢሎምና፣ ብጣዕሚ ጽቡቅ ገሮም ተቐቢሎምና። ኣብኡ ተመሲሕና ኣቢልና፣ ናይ ምሸት ቀጥታ፣ ንብሙሉእና ኣኪቦም፣ መሊሻ ናቶም ገይሮም፣ ብረት ተዓጠቑ፣ ምስኦም ገይሮም ተኺሎም ንዛግር ይሰዱና ማለት እዩ። ኣየናይ ዓመተ ምህረት እዩ ዝኸውን ዘሎ እዚ? እዚ ብ78 ኣቢሉ ክኾን ኣሎ ማለት እዩ። መጀመርያ 75 ኣቢሉ እዩ፣ 77 መጨረሻ እዩ፣ 78 መጀመርያ ኣቢሉ እዩ። እቲ ውዕውዕ ኲናት ዝነበረሉ ግዜያት እዩ። ኦኬ። ሕጂ ቀጥታ ንዛግር ንኣቱ፣ ዛግር ምስ ኣተና ኣብኡ ይቕበሉና ማለት እዩ። ሕጂ ኩልና ተኣኪብና ዘለና ካብ ጦር ሰራዊት ኣለዉ፣ ኮማንዶስ ኣለዉ፣ ተጋደልቲ ናይ ተጋድሎ ሓርነት ኤርትራ ኣለዉ፣ ኩልና ማለት እዩ ኣኪቦም ኣብ ዛግር ይወስዱና። ሕጂ ኣብ ዛግር ምስ ኣተና ኣብ ሞጎኦ ዝበሃል ቦታ ናይ ፍሩስታሌ ገለመለ ከም ዝበሃል ዝነበረ ኩሉ ግዜ ዝከረኒ ኣግራብ ገለመለ ብብዝሒ ዘለዎ ቀላሚጦስ ኣብኡ ናይ ሓላው ሰውራ ናቶም ናይ ጸጥታ ናይ ሽሙ ኣብኡ እዩ ነይሩ እቲ ቤት ጽሕፈት። ተኺልና ናብኡ ነምርሕ። እቲ ቦታ ቆራሪ ብጣዕሚ መዓት ቁሪ ዘለዎ ኣብኡ ምርሕና ካብ ዛግር ተኺልና ኣብኡ ምስ ወረድና ማለት እዩ ገምገም ባሕሪ እቲ ቦታ። ግመ ኩሉ ግዜ ዓፊንካ ገለ ቁሪ መዓት እዩ። በቃ ሕጂ መጨረሻ እንታይ ይብሉና እዚ ፎርም ንመልእ። ኦኬ፣ ኣብኣ ጠጠው ከብለካ ሕጂ ኣብታ ሕቶ መሊሰ መታን ክመልሰካ። ፎርም ክትምልኡ እዚ እቲ ፕሮሲጀር ናይ ሻዕብያ እንድዩ። ዋ። ናተይ ሕቶ ዘሎ ብዓይኒ ጀብሃ ሻዕብያ ክትረአ ከላ ቄናን እያ፣ ከምዚያ ዝብል ወረ ነይሩ። ነዚ እንዳረኣኻ እንዳሰማዕካዮ ከለኻ ስለምንታይ ናብ ሻዕብያ ክትከይድ መሪጽካ? ስለምንታይ ንስደት ዘይከድካ ናብ ካልእ ቦታ ማለት እየ? ብዙሓት ሰባት ናብ ሻዕብያ ተሓወሱ ኣለዉ፣ ብዙሓት ሰባት ከዓኒ ንስደት ዝኸዱ ነይሮም። ስለዚ ሲ፣ ስለምንታይ ንሻዕብያ ክትከይድ መሪጽካ? ኣብ ላይን እቴካ ዘለኹ ቁሩብ ደቓይቅ ክትጽበ ኢኻ። እንተዘይትኽእል ኮንካ መሊስካ ክትድውል ኢኻ። ላይን እቴካ ዘለኹ ሰምዓኒ ኣለኻ? ሰማዕካ ኣለኹ። ወይ ክትጽበ ወይ ጸኒሕካ ትድውል ዶ? ገና ሓንቲ ሕቶ ሂበዮ ክምልስ እዩ። ሕራይ፣ ክንጽበ ኢና። ኦኬ፣ ጎ ሄድ። ሕጂ እንታይ መስለካ፣ እቲ ናይ ቃልሲ ስምዒት ገለ ኣሎ ኣይሞተን። እቲ ናይ ቃልሲ ስምዒት፣ ምኽንያቱ ኣብቲ ግዜ እንታይ ይረኣየካን እዩ፣ ናብ ጸላኢ ክትኣቱ፣ ወይ ንስደት ክትከይድ። ይረኣየካን። ቃልሲ እቲ ኣብዚ ኣለኹ፣ ኣብቲ ከይደ ክዓሪ ክእል እየ፣ ኣብዚ እንድሕር ዘይተዓሪ ዝብል ስምዒት ኣሎ። ካልኣይ ነገር እቶም ካልኦት ሓሊፎም ስለ ዘለዉ፣ ቃልሲ ክቕጽል ኣለኒ ዝብል ስምዒት ጥራይ ነይረኒ። ሃገራዊ ስምዒት ናይ ቃልሲ ጽምኣት ስለ ዝነበረ ብሓጺሩ ኣብቲ እንተዘይኮይኑ ኣብቲ ኮይነ ክዕወት እየ ዝብል ሓሳብ እዩ ነይሩ። ግርም፣ ሕጂ ቀጽል ኣብታ ናይ ፕሮሲጀር ናይ ሻዕብያ፣ ኣሕጽር ቢልካ ሰብ ጽበየካ ኣሎ። ክትፍርሙ። እወ፣ ሕጂ ፎርም ገለ ክንመልእ ጀሚርና ማለት እዩ። ሕጂ ሓደ ካብቲ ንዓይ ብጣዕሚ ሓድሽ ነገር ኮይኑ ተሰሚዕኒ። ምኽንያቱ ኣብ ተጋድሎ ሓርነት ኤርትራ እዚ ጉዳይ እዚ ፈጺምና ኣይንፈልጦ ኢና። እቲ ፎርም ምምላእ ሓደ ሰብ እዩ ዝምደበልካ ፎርም ዝመልእ ማለት እዩ። ናይ 2 ሰዓት ክኸውን ግዜ ይወስድ እቲ ፎርም። ብምሉኡ ናትካ ባዮግራፊ፣ ናትካ ታሪክ፣ ናይ ኣቦኻ፣ ናይ ኣዴኻ፣ ዋላ ጥሪት ከብቲ ዘለዋኻ ኣብ ዓዲ፣ ዋላ ኣዕሩኽትኻ ዝነበሩ፣ በዓል መን እዮም መምሃርትኻ ዝነበሩ? በዓል መን እዮም ኣብ ህዝባዊ ግንባር ዝወፁ? ንስኻ ትፈልጦም ሰባት ኣለዉ ዶ ቅድሜኻ ዝወፁ? በዓል መን እዮም? ካብ መዓስ ሃገራዊ ስምዒት ከተሕድር ጀሚርካ? ኮታ ሲ ኮታ ልክዕ ከምዚ ሕጂ very sophisticated ዝኾነ ሕቶ ማለት እዩ። ሓንሳብ ጥራይ ዘይኮነ ኣብ ዝኸድካዮ ነቑጣ ተቐይርካ እውን መሊስካ ካብ ፎርም ትመልእ። ቀጽል። እወ፣ ሕጂ እንታይ እዩ ዝብል? መጀመርያ ግዜ ሕጂ ስማዕ እስኪ ኢለዮ ነቲ ስረት፣ ንምንታይ ኢኹም ከምዚ ገርኩም ትሓትኑ ዘለኹም? እንታይ ስለ ዝኾነ ገለ? ኖ፣ እዚ ናይቲ ውድብ መምርሒ ስለ ዝኾነ በዚ መስርሕ እዚ ዝሓልፍ ዝኾነ ተጋዳላይ ኣብዚ ቦታ ክመጽእ ከሎ ይብለኒ። ካላስ ሓራይ ኢለ ብምሉኡ ፎርም መሊእና ማለት እዩ። ፎርም መሊእና ወዲእና። ድሕሪኡ ደድሰዓቡ እቶም ድሕሪ ዝመጹ ይውድኡ ብኸምኡ ገርና ማለት እዩ። ኩሉ እቲ ኦኬ። እዚ ኣብ ሻዕብያ ኣቲኻ ኣብኣ ጠጠው ከብለካ እየ። ኣብ ላይን ዘለኻ መን ክብል? Thank you for waiting. You're welcome. ተስፎም እየ ናት። መርሓባ ተስፎም። ኣነ እኳ ቁሩብ ሓቶ ዘሎ ዘለኹ ነዚ ሓውና ብዛዕባ ተጋድሎ ሓርነት ኤርትራ ብዙሕ ኣፍልጦ የብለይን። ሓደ ሓይሽ ኣብቲ ተጋድሎ ሓርነት ዝተኸፈተሉ ግዜ ዳርጋ ንኣሽቱ ኢና ነርና። ህዝባዊ ግንባር፣ መጀመርያ ተጋድሎ ሓርነት ኤርትራ ተሳታፊ ዶ ነይሩ? ንኩሉ ኤርትራዊ ብዘየገድስ ወዲ ከበሳ፣ ወዲ ባርካ፣ መታሕት ኩሉ ኣሳታፊ ዶ ነይሩ? ከምኡ እንድሕር ነይሩ ስለምንታይ እዮም ኣብ 70 ህዝባዊ ሓይልታት ህዝባዊ ግንባር ተመስሪታ? ድገመ እስከ፣ ንዓይ እውን ኣይተረዳእትንን ኣላ እዚኣ ተስፎም። ትደግማ ዶ መሊስካ? ኣረ፣ ክደግማ እየ። እቲ ተጋድሎ ሓርነት ኤርትራ እዚ፣ ከም መጀመርያ ቀዳማይ ውድብ ምዃኑ መጠን ኣብ ሰውራ ኤርትራ ኣሳታፊ ድዩ ነይሩ ንኹሉ? ኦኬ። ኤርትራዊ ኣሳታፊ ድዩ ነይሩ? ድዩ ነይሩ እያ እታ ሕቶኻ፣ እወ፣ ኦኬ። ከምኡ እንተ ደኣ ነይሩ፣ ስለምንታይ ህዝባዊ ሓይልታት፣ ወይ ህዝባዊ ግንባር ካብ ተጋድሎ ሓርነት ኤርትራ ተፈልያ 1970? ኦኬ። እዚኣ ሕቶ። Thank you. ዘካርያስ፣ ሓፂር ቢልካ መልሰሉ፣ መዓት ላይናት እዮም ዝፅበዩ ዘለዉ ህዝቢ። እዛ እሞ ፍሉጥ እንዲ እቲ ጉዳይ እኮ እቲ ንኩሉ ኣኮሞዴት ክገብር ስለ ዘይከኣለ እኮ እቲ ሽግር መፂኡ። ንኣብነት ሕጂ ናይ ህዝቢ ሓይልታት መፍለይ ምኽንያት ኣሎ። ንገዛ እሱ ቅድሚኡ ዝነበረ እውን ብዙሕ ኩነታት ኣሎ። እቲ ደቂ ከበሳ ክወፁ ከለዉ ብዙሕ ታሪክ ኣሎ፣ ዘጋጥሞም ፀገማት። እዚ ኣብ ድሕሪት ንድሕሪ ተመሊስና ከይድና፣ ንድሕሪት ተመሊስና ካልእ ስለ ዝኾነ ፍሉጥ እዩ ነይሩ። ናይ ጀብሃ መድረኽ ክጅመር ከሎ ትሒዙ ጌጋ ዝነበሮ መሪሕነት ስለ ዝነበሩ ኮይኑ እምበር ብዙሕ ፀገም ነይሩ መጀመርያ። ንኩሉ ኣኮሞዴት ክገብር ስለ ዘይከኣለ ኣብቲ ግዜ እቲ እውን ኣብ 60ታት ከም በዓል ኢሳያስ ዝኣመሰሉ ነቲ ሜዳ ምስ ተሓወስዎ ነቲ ፀገማት ግለ ኮይኖም ዝተረኣዮም ሰባት ነይሮም እዮም። ካልኦትን ከምኦም ዝኣመሰሉ ካብ ቀያድ ዓላማ ኣልጊሶም ናይ ገዛእ ርእሶም ሰውራ ክምስርቱ ጀመሩ። ብሓፂሩ ጀብሃ ንኩሉ ኣኮሞዴት ትገብር ኣይነበረትን ኣብቲ ግዜ እቲ። ብሃይማኖት፣ ብቀቢላ ተኸፋፈሉ ሰባት ኣብ ልዕሊ ከም ዝብልካዮ ኣነ እውን ዝፈልጦም ብዙሓት ኣሕዋትና ተቆንፀሉ ኣለዉ ኣብቲ ግዜ እቲ። Alright, thank you. ኣብ ላይን ዘለኻ መን ክብል? መብራህቱ። መብራህቱ መርሓባ። ካበይ ዓዲ ዘለኻ መብራህቱ? ናተይ ርእይቶ ኣብታ ካበይ ዓዲ ኢኻ? ኣበይ ሃገር ኢኻ? ካብ ሃሚልተን ካናዳ። ኦኬ፣ go ahead መብራህቱ። ኦኬ፣ thank you. ብዛዕባ እቲ ጀብሃሲ ነቲ ህዝባዊ ግንባር ጥራይ ዘይገበርቶ ነቲ ናይ ሳበስ ከመይ ኢላ ክትቅበሎ ደልያ ንዝብል ሕቶ፣ ሓደ ጀብሃ ኣብ ካልኣይ ሃገራዊ ጉባኤ እቲ ናይ ውግእ ሕድሕድ ጠጠው ኢሉ ብናይ ዘተ ብናይ ስምረት መንገዲ ክጓዓዝ ክትውስን ከላ ሽዑ ኦኬ፣ ህዝባዊ ሓይልታት እዩ ነይሩ። ሓንሳእ እሞ ጽንሓኒ። ህዝባዊ ሓይልታት ኣብ ላይን እቴካ ዘለኹ መብራህቱ ምስ ወደቐ ተኣቱ ተጸበየና። Go ahead መብራህቱ። ሕጂ ኣብቲ ናይ ስምረት ውዕል ኣብ 75 ኣብ ግዜ ጥቓ መስከረም ኣቢሉ እዩ ዝከረኒ፣ ኣነ ዓረግ ነርና። ክገብሩ ከለዉ እቲ ኣኼባ ናይ ወጻኢ ጉዳይ ናይ ህዝባዊ ሓይልታት ተረኺቦም ናይ ሜዳ ተወከልቲ ኣይተረኽቡን ነይሮም። ገለ ግዜታት ተጸብዮም ብድሕሪኡ ከም ጽሑፍ ካብ ኢሳያስ ቀጽልዎ ዝብል ምስ መጾም ነቲ ጀብሃ ጠጠው ኣቢላቶ ነበረት ኩልኹም ክትቀርቡ ዝብል ብኡ መሰረት እቲ ናይ ስምረት ሽዕኡ ዝበለጸ ኣገባብ ዘለዎ ጽሑፍ ኣላ ዝረኸብናዮ ነይሩ። ካብዚ ሓሊፉ ብድሕሪኡ ምስ ሳበን ህዝባዊ ግንባር እቲ ናይ መይዳን ናይ ወጻኢን ምስ ተፈናጨለ እቲ ህዝባዊ ሓይልታት ኣብ ክልተ ተፈንጭሉ። ዳሕራይ ስምረት ክትገብር ተኾይና ጀብሃ ንኽልቲኦም ህዝባዊ ሓይልታት ነበሩ ዳኣላ ትገብር እምበር ነቲ ናይ መይዳ ጥራይ ተቐቢላ ነቲ ሓደ ክትገብር ኮላ ፍትሓዊ ኣይነበረን። ቁኑዕ እዩ እቲ ዝበለቶ። ስለምንታይ ክልቲኦም ክመፁ ግዳ ሳበ ከም ዘይሰምሩ ስለ ዝፈለጠ ጥራይ ንስኹም ስመሩ እምበር ቀጽሉ ኢልዎም ኣብ 77 ናይ ጥቅምቲ ስምረት። ስለዚ ነዚ ከብርሆ ደልየ ማለት እዩ። All right, thank you. ኣብ ላይ እቴካ ዘለኹም ኣነ ኢኻ? ሃሎ፣ ሚካኤል ይበሃል። ሚካኤል፣ ሃይ፣ ካበይ ኢኻ ትብል ሚካኤል? ካብ ሚነሶታ። Go ahead, ሚካኤል። ሃሎ፣ ከመይ ኣለኹም? ከመይ ቀኒኻ? ዘፈረስ ከመይ ኣለኻ? ኣነ ካብታ ናይ ብቐዳማይ ናይ ውግእ ትኾን ዝነበረት፣ ናታ ክሳብ ከብል እየ፣ 171 እንዳ ከባቢ ነይራ ሽዑ፣ 171 እታ ዝሓየለት ሓይሊ ተባሂላ ነይራ፣ ምስ ከደት 161 መፅያ ማለት እዩ። እቲ ህዝቢ እውን ብፅቡቅ ኣቀባበል ተቐቢላ፣ እቲ ውግእ ከምቲ ዝገለፆ ብጣዕሚ ብርቱዕ ነይሩ። ብቐዳማይ ሕድራይ ክእርማ ከሎ ብዓዲ ኣቤቶ፣ ውዕልዎ ክትባል ዝነበረት ዓዲ ኣቤቶ ስለ ዝበላ፣ እቲ ውግእ ግን ብዓዲ ሙሳ ገይሩ ብፃዕዳ ክርስትያን ብፃዕዳ ዘጋ ወገን ዓዲ ቆም ስለ ዝነበረ፣ ኣብ መጨረሻ እታ ብዓናጉዶ ንዓዲ ሰጉዶ ተእቱ ተን ዒቃታት ዘለወን ገዛ ናይ ጥልያን ኣብኣ ተወዲኣ ማለት እዩ እታ ውግእ። እቲ ጅግንነት ብጣዕሚ ታሽሙ እዩ ነይሩ። ንዓ ታሽሙ ክገብር ይደለ ማለት እዩ። Thank you. ዘካርያስ ከዓኒ፣ ሓቂ ብሓቂ ኣማን ብኣማን ኣብኡ ዝወዓለ ጅግና እዩ። እቲ ኩነታት ብምሉእ ኣነ እቲ ከባቢ ስለ ዝነበርኩ እየ ክሳብ ክገብሮ ደልየ ማለት እዩ። ትዝክሮ ዶ ንዘካርያስ ገለ? ንዘካርያስ ኣይዝክረኒ፣ ግን በዓል እያሱ ነይሮም ኣብኡ ኣብታ ሓይሊ ዝነበሩ ፈልጦም እየ ማለት እዩ። ንግደት ዓዲ ቆንፂ፣ ታሕሳስ እያ። ኦኬ። ሕዳር ኣይኮነትን፣ ሚካኤል ታሕሳስ እያ ማለት እዩ። All right. ኣብ ርእሲኡ እታ ኩሉ መዓልቲ እናተሓልፈት ትኸይድ ኣላ፣ ውግእ ተታሒዙ ካብቲ እንዳሃለቃ ትወፃሉስ ሓደ ወፂ ትበሃል ኩሉ መዓልቲ እያ ትስማዕ። እቲ ጅግና እቲ ሽሙ ዘይትፈልጥዎ ምናልባት ከይኮኑ ብስራት ዝበሃል፣ ኣብኣ ተሪፉ ደሓር ዝወፀ ማለት እዩ። ብስራት እዩ ሽሙ፣ ብስራት ኣውፂኦሞ ኣብኡ ምሳና ቀኒ ማለት እዩ። ናይ በዓል ሓረጎ፣ ናይ በዓል ዓንዳይ ከኣ ኣምፂኦሞ። ኣብቲ ግዜ እቲ እቶም ፍሉጣት ማእከል ዝኣትዉ ዝነበሩ እናተራእዩ ብቐትሪ፣ እቲ ዝሓየለ ዓንዳይ እዩ። ሓረጎት፣ ስውእ ኣርኣያ፣ ካልኦትን ብዙሓት ነይሮም ማለት እዩ። እንደገና ብዛዕባ እቲ ናይ ፋሉል፣ ኣብታ ፋሉል ናይ መጨረሻ ኣብ መንጎ ሽም ዝኸውን ዓዲ ፈዳን እያ ተወዲኣ። ኣነ ኣብ ዓዲ ፈዳን ነይረ ማለት እዩ። እቶም ዝነበሩ ሓይልታት ከም በዓል 49፣ 149 ካብ ታሕቲ መፅያ፣ በዓል ወልደርስኤል ወዲ ቀሺ ካብ በዓል ዘጋ መፅኦም 62 ኣብ ፍርቂ ተመቒላ ንዓመፅ ኣትያ፣ ካብ ዓመፅ ዛግር ሕጂ ኣብኡ ወዲ ሓወቦይ ከዓ ነይሩ። ኣቦይ ከይዱ ኣርኪቦም ዓመፂ ዛግር ኣትዮም ማለት እዩ። ብጅግንነት ከዓኒ ኣብ ጅግንነት ካብ ሰዊኦም ንባፅዕ ኣትዮም ኣብቲ ኩሉ ሳሊና ኣብኡ ዝተሰውኡ ስለ ዝኾኑ እየ ክብል ደልየ ማለት እዩ። Thank you. እቲ ንዘካርያስ እቲ ኩሉ ዝበሎ ሓቂ ናይ ጅግንነት እዩ እሞ እታ ናይ ኲናት በዓል ዕና ጉዶ ከም ዝነበረት እየ ክሳብ ክገብር ደልየ ማለት እዩ። ኣይ፣ thank you. ብጣዕሚ ነመስግነካ። ኦኬ፣ ባይ፣ ባይ። 88.1 ድምፂ ኤርትራ ዝርርብ ምስ ሓውና ዘካርያስ ሃብተ፣ ቬትራን ናይ ELF፣ ከምኡ እውን፣ ምስ EPLF፣ ቁሩብ ንውሕ ዝበለ ግዜ ዝተቓለሰ ሓውና ምዃኑ፣ ሎሚ ምሸት ብዛዕባ ምስኡ ኢና ንኹሉ ንዘራረብ ዘለና። ሕቶን ርእይቶን እንተ ደኣ ኣልዩኩም፣ እቶም ተዳምፁ ዘለኹም ብስኒትና.com ኮይኑ ወይ ብስኬድዩ 494 902፣ I'm sorry, 494 247 902 494 287 ደዊልኩም ምስ ሓውና ዘካርያስ ክትራኸቡ ትኽእሉ ኢኹም ኣብቲ ዕረፍቲ ግዜ። ሕጂ ግን ኣብ ሕቶና ክንኣቱ። ኦኬ፣ ሓው ዘካርያስ፣ ኦልሬዲ እቲ ዝፍረም ተፈሪሙ፣ ሓንሳእ ሓንሳእ ኣብቲ ናይ ሻዕብያ ምፍራም መፅሓፍን ስእሊ ምውሳድ እውን ነይሩ ወይ ናባኻትኩም ተዘይተረኺቡ፣ እታ ሽመይ ክትኣርግ ዲኻ ትብል፣ ኣብ ዝኾነ ቦታ እንዳኸድካ እታ ምምዝጋብ ትመፅእ ነይራ። ሕጂ ፈሪምኩም ፎርም መሊኡ ኣትያ ካብ ሻዕብያ ማለት እዩ። ሓቀይ ዶ? እወ፣ እወ፣ ጠላ ስእሊ ተሳኢልና ኢና። ስእሊ እወ፣ ስእሊ ኣሎ፣ ስእሊ ኣለና፣ እወ። ብጥዕና እኳ ጠቕሙ ንሱ ኸኣ እቲ ንሓለዋ ሰውራ ናታቶም ጠቕሞም ዝነበረ። ምኽንያቱ ኤርትራዊ እንተ ደኣ ኮንካ ሰብኣሲ ወይ ዘመድካ ወይ ዝፈልጠካ ወይ መታብዒትኻ ወይ ነገለስ ክረኽቡ እዮም። ብስእልኻ ኮይኑ በቲ ዝሃብካዮም ሓበሬታ ኮይኑ ጌጋ ሓበሬታ ተሂብካዮም ከዓ ሽዓ ክረኽብዎ እዮም። ስለዚ ብጣዕሚ ጥብቂ ምቁፅፃር ከም ነበረ ዝከረኒ ኣነ። ኣብ ዝኸድካዮ ነቑጣ እንዳሰኣሉ ሽምካ ኣንታ እታ ሽምና ተመሊጣ ክትውዳእ እያ ንበልናሉ ግዜ በፂሑ ነይሩ። ኤኒወይ፣ ሕጂ ኣብ ሻዕብያ ኸድካ ልክዕ እዩ ዝኸደካ ምኽንያት ገሊፅካዮ ኢኻ። ኣነ ኣብ ክንዲ ኢደይ ንፀላኢ ዝህብ ፅምኣት ናይ ቃልሲ ናይ ናፅነትን ሓርነትን ስለ ዝነበረኒ ምስ ሓደ እንተ ተጋግየ ኣብቲ ሓደ ከይደ ክእርሞ እየ ዝብል ናብ ሻዕብያ ኣቲኻ። ምስቲ ኩሉ ፕሮፓጋንዳ ናይ ጀብሃ ኣብ ልዕሊ ሻዕብያ ትህቦ ዝነበረት እንዳፈለጥካ፣ ናው ኣብ ሻዕብያ ምስ ኣተኻ ኸ እቲ ትፅቢትካ ተማሊኡልካ ዶ? እቲ ትፅቢት ከምቲ ኣነ ዝሓሰብኩ ኣይኮነን። ሓንቲ ነገር ኣብዚኣ ኩልና ክትበርሃልና ዘለዋ፣ እቲ ፎርም መሊእና ኩልና፣ ምስ ከድና ኣብ ብሌቓት ኢና ኣቲና። ብሌቓት ዝበሃል ቦታ ብፍላይ እቲ ሓለዋ ሰውራ፣ መደበር ናይ ሓለዋ ሰውራ ናይቲ ውድብ ብምልኡ ኣብኡ እዩ ነይሩ። እቲ ብሌቓት ዝበሃል ናይቲ ሓለዋ ሰውራ ሓላፊ ኣብቲ እዋን እቲ ተኽላይ ዓደን እዩ ነይሩ። ዝኾነ እቶም ቅድሜና ዝኸዱ 2000 ገለ መለን ዝኾኑ ተጋደልቲ ተመዲቦም ጸኒሖም፣ ንሕና ድሒርና ምስ መጻና ብኩሉ ከምዚ ዝበልኩ ኣብ ዝተፈላለየ መንገዲ፣ በብወገንና ዝመጻናን ውጉኣት ክኸዱ ከለዉ ካብ ተጋድሎ ሓርነት ኤርትራ በብድሕሪኦም እናርከበት ትወግኦም ስለ ዝነበረት፣ ኣብቲ ውግእ ዝተወግኡ እሞ ንዝሓወዩ ደሓን ዝኾኑ ሰባትን ኩልና ኣኪቦም ኣብ ብሌቓት፣ ኣብቲ መዓስከር ብሌቓት ፖለቲካዊ ኦኬ። ትምህርቲ እቶም ቅድሜኹም ብእኩብ ዝኸዱ፣ ንሰምሃር ዝወረዱ ወረ ነይርኩም ዶ ብዛዕባኦም? እወ፣ ሕጂ እቲ ጸገም ዘሎ እንታይ እዩ? ኣብ ህዝባዊ ግንባር ዝኾነ ዓይነት ሓበሬታ ክትረክብ ኣይትኽእልን ኢኻ። ሓበሬታ ንምሳሌ እዞም ሰባት እዚኣቶም ነይሮም ዶ፣ ኣብዚ ነይሮም ዶ ገለ ዝበሃል ሓበሬታ ኣይትረክብን ኢኻ። ብውልቅኻ ዝኣከብካዮ ሓበሬታ እንተዘይኮይኑ፣ ኣብቲ ብዛዕባ ከምዚታት ክትሓትት፣ ኣበይ ከይፍጦትና ገለ መለ ኢልካ ክትሓትት። ስለዚ እቲ ናይ ምስጢር ኣቀባብላት ዲፈረንስ ሕጂ ይረኣየካ ኣብ መንጎ ክልቲኦን። እወ፣ ሕጂ እቲ ኮምፕሊትሊ ሰማይን መሬትን። ኣብዚ ሕጂ መጀመርያ ፈጺምካ፣ እቲ ንስኻ ኣብ ሓንጎልካ ዘሎን ዝገመትካዮን እቲ ውድብን ካልእ ኮይኑ ይጸንሓካ። ዝኾነ ኣብኡ ኣቲና፣ ፖለቲካዊ ትምህርቲ ክንመሃር ጀሚርና ማለት እዩ። ሕጂ እቲ ፖለቲካዊ ትምህርቲ ሓደ ወዲ ደብረጽዮን ዝበሃል ካድር ይምህረና፣ ናይቲ መዓስከር ሓላፊ ጉርጃ ገለ ዝብልዎ ነይሩ። ዘገረመካ ሓደ ብጣዕሚ ዘገረመኒ ኣብቲ ውድብ መብዛሕትኦም እቶም ካድራት ባዕሉ እቲ ውድብ መሃይምነት ኣጥፊኡ ዝመልመሎም እዮም መብዛሕትኦም። ከምዚ ሕጂ ኣብ ተጋድሎ ሓርነት ኤርትራ ካድር ናይ ዩኒቨርሲቲ ተምሃራይ ዝነበረ መጺኡ ካድር ኣቱ ገለ ከምኡ ኣይኮነን። እቲ ውድብ ባዕሉ መሃይምነት ወይ ናይ ሻሙናይ ናይ ሻድሻይ ክፍሊ ዝነበሮም ሰባት ባዕሉ መልሚሉ፣ ካድራት ዝገበሮም እዮም። ሕጂ እቲ ንኻልእ ነገር ኤክስፖዝ ኣይኮነን ብሓጺሩ ማለት እየ። ብዝኾነ ኣብቲ ፖለቲካዊ ትምህርቲ ምስ ጀመርና ሕጂ፣ እንታይ ይመጽእ፣ መጀመርያ፣ እቲ ውድብ እንታይ ከም ምዃኑ፣ ኣላልዮምና ማለት እዩ። እንታይ እንታይ ብኸመይ ክትሰርሕ ከም ዘለና ገለ። ሕጂ ቀዳመይቲ ሕቶ እንታይ ትመጽእ፣ ኣብ ህዝባዊ ግንባር ዝኾነ ተጋዳላይ ኣብ ሰለስተ እዩ ዝምቀል ይብሉና። ቀዳማይ ተኻፋሊ፣ ካልኣይ ተሓጋጋዚ፣ ሳልሳይ ውፉይ። ዋ፣ ከመይ ማለት እዩ ዝብርሃልና ንብሎ እንትጋብር። ተሓጋጋዚ ዝበሃል ዝኾነ ሰብ ኣብ መጀመርያ ግዜ ስጋብ ናይ 2-3 ዓመት ዘሎ ግዜ ከም ተሓጋጋዚ ኮይኑ ይጸንሕ። ድሕሪኡ ናብ ተኻፋሊ ሓልፍ፣ ካብ ተኻፋሊ ናብ ውፉይ ኣቱ ይብሉና ኣለዉ። እሞ መንጎ ተተሰውአ ኸዳ ዝተጋዳላይ ዋ፣ ተሰዊኡ ደኣ ብኽሪ ርእዩ ኣሎ ማለት እንዲ፣ ኻላስ ውፉይ እዩ ማለት እዩ። ዋ፣ እሞ ምስ ተሰውአ ውፉይ እንተልኩም እንታይ ትርጉም ኣለዎ? ከሎ ውፉይ ምዃኑ ዘይፈለጠ ሰብሲ፣ ምስ ሞተ ውፉይ እንተልኩሞስ ዋላ ሓንቲ ትርጉም ኣይህብኒ ገለ ንብል ኣብ ክትዕ ንኣቱ። ሕጂ መጨረሻ እንታይ ንብል? ንሕና እንተወቲና ኣበይና ኢና? ኣብዚ ሰለስተ ቦታ ሒዝኩምና ዘለኹምሲ ኣበይናይ ቦታ ኢና ንሕና ሕጂ ንብሎም ኣለና። ውፉያት ዲና? ተሓጋገዝቲ ዲና? ተኻፈልቲ ዲና? ኣብ ምንታይ ኢና ዘለና ንብሎም። ንስኻትኩም ንግዚኡ ተኻፈልቲ ኢኹም፣ ከኩነታትኩም ርኢና ከዓኒ ኣብቲ መስርሕ እንታይ ሽሙ ንገብረኩም። እሞ እዚ ብወገንና ፈጺምካ ተቐባልነት የብሉን። ምክንያቱ ጌጋ እዩ። ሰብ ክጋደል እዩ ዝመጽእ ብረት ዓጢቑ ኣብ ውግእ ድሕሪ ዝስዋእ ኮይኑ ብማዕረ ኩሉ ውፉይ ክኾነሉ ዘይክእል ምኽንያት የለን ኢልና ክትዕ ነልዕል ማለት እዩ። ብርቱዕ ክትዕ ክኸውን እቶም ቅድሜና እውን በዚ ጉዳይ እዚ ብዙሕ ተኻቲዖም ከም ዝነበሩ ብዙሕ ስጋብ ሸሪፎ መጺኡ ነቲ ጉዳይ ከብሎ ገለ፣ እዚ ናይቲ ውድብ ኣሰራርሓ እዩ። ነቲ ውድብ ተማዚዝኩም ትኸዱ፣ ትኸዱ ኣይትኸዱን ከኣ ንስኹም መጺኹም ነዚ ውድብ ክትቅይርዎ ኣይኮንኩምን፣ እዚ ኣሰራርሓና ኢልዎም ብኸምኡ ተዓጽዩ ማለት እዩ። ኣባና እውን እቲ ጉዳይ፣ ብኸምኡ ተዓጽዩ። ካልእ እንታይ እቲ ዝረአየካ፣ ተጋዳላይ ናይ ተጋድሎ ሓርነት ኤርትራ ዝነበረ፣ ክመጽእ ከሎ ብጣዕሚ ኣብቲ ኣሽሙ፣ ተጠንቂቖም እዮም ዝርእይዎ። ከምዚ፣ ወይ ንዓቢ ከልዕል ከይልዕል ድዮም ዝፈርህዎ፣ ዋላ ካልእ ዝኾነ ነገር ኤክስፖዝ ክገብር፣ ፍትን። ምኽንያቱ እንታይ እዩ፣ ኣቐዲሙ እቲ ሰራዊት ይኹን እቲ ሓፋሽ ውድባት ናቶም፣ እቲ ተጋድሎ ሓርነት ኤርትራ፣ እቲ ተጋዳላይ፣ ዋላ እቲ ሰራዊት ኣብ ተጋድሎ ሓርነት ኤርትራ ዘሎ፣ እዚ ኩልና ንፈልጦ እዩ፣ ዋጋ ከም ዘይብሉ ገሮም ነቲ ጎስጒሶም ጸኒሖም እዮም። ንኣብነት፣ ኣነ ዝከረኒ እቲ ደርፍታት ናቶም ኩሉ እንድሕር ርኢኻዮ፣ ተጋዳላይ ዓማ ተርዓታይ ማንቲለ፣ ታንኪ ተረእየ ንላዕሊ ዘለለ፣ ተጋዳላይ ዓማ፣ ተወልዋለ ዘይቲ፣ ሕና ተሪፍካ፣ ከም እንዳበሉ በቃ እቲ፣ ሕጂ እቲ ተጋዳላይ ንገዛእ ርእሱ ኣባኻ ዘለዎ ኣረኣእያ ነቲ ውድብ ብጣዕሚ ኣንደርማይን እዮም ዝገብርዎ፣ ክትሪኦም ከለኻ። ኣጸቢቖም ታሽም ገይሮምሉ እዮም። ሕጂ ኣብ መጨረሻ እቲ ፖለቲካ እናተምሃርና ከለና፣ እዚ ናይ ስምረት ጉዳይ ገለ ይመጽእ። ብኸመይ ኣገባብ ኢኹም ስምረት ትርእይዎ ኢለ ሓደ ግዜ ከም ኣርእስቲ ክንመሃራ እዚኣ የውርደና። እዋእ፣ ስምረት እወ ንሕና በታ ንፈልጣ፣ ተጋድሎ ሓርነት ኤርትራ ንፈልጣ ስምረት ብኸምዚ ኣገባብ ክመጽእ ኢና ንርእዮ፣ ንደልዮ ገለ ንብል። እዚ የዋህነት እዩ። ከምዚ ዓይነት ኣረኣእያ የብሉን እዚ ውድብ። ካብ ሕጂ ንንዮ ንክትፈልጥዎ እዚ ውድብ ኣሰራርሕኡ፣ ንሕና እቲ ህዝብና ገና ነቲ ጉዳይ ብስምዒት ይሪኦ ስለ ዘሎ ተሃንዲዱ፣ ከምዚ ኢልና ክንዛረቦ ከለና ከም ካልእ ክርድኦ ስለ ዝኽእል እዩ እምበር፣ ንሕና ምስ ዓማ፣ መሪሕነት ናይ ዓማን መሪሕነት ናይ ህዝባዊ ግንባርን ኣብ ሓደ ቦታ ኮፍ ኢለን ሓደ መሪሕነት ክፈጥራ እየን ዝበሃል ኣዘራርባ ኣረኣእያ ተደኣ ኣለኩም፣ የዋህነት እዩ እዚ፣ ክኸውን ኣይክእልን እዩ። እሞ ከመይ ደኣ ክኸውን እዩ? ክኸውን ዝኽእል እንታይ እዩ? ንሕና መትከልና ሒዝና ክንጓዓዝ ኢና። እቲ ናይ ተጋድሎ ሓርነት ኤርትራ መትከል ባዕሉ ይቆራረስ ስለ ዘሎ፣ እቲ ሰራዊት መሰረታዊ ዝኾነ ሰራዊት ናባና ክመጽእ እዩ። ኣብ ትሕቲ ጽላል ህዝባዊ ግንባር ዕቁቢት መሪሕነት በይኑ ክተርፍ እዩ። ስምረት ናይ ሰራዊት ናይ ህዝቢ ኤርትራ ኢና ንደሊ እምበር፣ ስምረት ናይ መሪሕነታት ኣይንደልን ኢና እዩ ይገልጸልና። ሕጂ፣ ዋ፣ እዚ ኩሉ ንዛረቦ ዝነበርና ሃልኪ፣ እዚ ኩሉ ኣብዚ ደረጃ ዘብጽሓና ንኸምዚታት እዩ። እሞ ንስኻትኩም ከምዚ ተሓሳስባኩም፣ እወ ከምዚ እዩ። ንሕና ንኣምነሉ ብምሉኡ ሰራዊት ኣብ ትሕቲ ጽላል ህዝባዊ ግንባር ኮይኑ ነዚ ቃልሲ ከካይዶ ከም ዝኽእል ጥራይ ኢና ንኣምን። እቲ መሪሕነት ናይ ተጋድሎ ሓርነት ኤርትራ ግን ብሓባር ምስቲ መሪሕነት ህዝባዊ ግንባር ክሰርሕ ኣይክእልን እዩ። ፈጺሙ ከማን ኣብ ከማን ዓጽና ማለት እዩ። ኦኬ፣ ክድውለልካ እየ ጸኒሐ። ባይ። ከረዲ፣ ሰምዓን ዘላ? ወ፣ ወ። ሰምዓካ ኣሎ። ሕጂ፣ ኣብዚ ሕጂ ንሕና ኮምፕሊትሊ ነብስና ክንቅይር ኣለና ማለት እዩ። ኣተሓሳስባና ካልእ ጸኒሑ ብዛዕባ ናይ ስምረት ኣረኣእያ፣ ኣብዚ ውድብ ከኣ ካልእ ዓይነት ኣረኣእያ ምጸንሓና፣ እሞ ካላስ በዚ ዓይነት እዚ፣ ተጋድሎ ሓርነት ኤርትራ ወይ ኢላ ሓዲራ ክትጠፍእ ከም ምዃና፣ እቲ ዝመጸ ሰራዊት ክመጽእ፣ እቲ ዘይመጸ ከኣ ፍዕል ከም ምዃኑ ኣብኡ ከለና ወዲእናዮ ማለት እዩ፣ ገምጊምናዮ። እቲ ሰራዊት እውን ከም ቅቡል ወሲድዎ እዩ፣ እቲ ናቶም ሰራዊት ብኸምኡ እዩ ዝኸይድ ነይሩ ማለት እዩ። ሕጂ፣ ብኻልእ ኣዘራርባ ሲ፣ እቲ ናይ ክልቲኤን ኣረኣእያ ፍልልይ ኣይነበሮን። ጀብሃ ቅድም ክትሃድኖም ከላ፣ ካብ ሓደ ውድብ ንላዕሊ ኣብ ሜዳ ኤርትራ ኣይንጸውር ኢና ዝብል ነይሩ። ብኣንጻሩ ሕጂ ከኣ ዳሕራይ ኣብ ሰብዓታት ከኣ፣ ዝበዓልታ ትብሎ ዘላ the same thing እዩ። ንዓኹም መልሲ ትበኩም ዘላ። እወ፣ ሕጂ እንታይ እቲ ናይ ህዝባዊ ግንባር ኣረኣእያ እንታይ ብምሉእ እቲ ሰራዊት መጺኡ ኣብ ህዝባዊ ግንባር ያ። ጥርነፍ ከም ዘለዎ። ሓንቲ ንሳ ጥራይ ከም ዝኾነ። ናይ ጀብሃ ኣብ ኩሉ ክሓትት ከም ዘለዎ እቲ መሪሕነትን ተሓሳስቡን ጥራይ እቲ እወ፣ ሙሳ ሓንቲ ሰውራ ንሳ ምዃና ጥራይ፣ ንሳ ጥራይ ክትውክሎ ከም ዘለዋ እያ ትነግር ዘላ። ልክዕ ከምቲ ንሳቶም ቀደም ዝሓስብዎ ዝነበሩ ጀብሃ ማለት እዩ። ኦኬ። Go ahead. ንሳ፣ ከማ፣ እወ። ከማ፣ ዓላማ ካብ መጀመርያ ኣትሒዝካ ነዚኣ ክትፈልጣ ኣለካ ማለት እዩ። ስለዚ ተስፎም ዝበሎ ናይ ሜዳ ኤርትራ ምብሓት ዝብላ እዚኣ እያ እታ ቃል መጺኣ ብሓጻራ ንኹለን ተጠቓልለን። እወ። ኦኬ፣ ቀጽል። ሕጂ፣ ብኸምዚ ኣገባብ፣ እንዳኸድና ንነዊሕ ግዜ ትም ኢልና ጥራይ ፖለቲካዊ ንምሃር፣ ፖለቲካዊ ንምሃር ኣብቲ ጥቓና ሕጂ ከምዚ ምሩኻት ወታደራት ብብዝሒ ነይሮም። ኣብ ጥቓና ቁሩብ ርሕቕ ኢሎም እዮም ካባና። ሕጂ ንሕና ሕጂ እንታይ ናይ ጸገም ናይ ጥሜት ነይሩና፣ ናይ ምግቢ ሽግር ነይሩ። ጸገማት ነይሩ። ኮምፕሌን ገለ ክንገብር ጀሚርና። ሕጂ እንታይ ኢና ኮምፕሌን ንገብር ከኣ ኣብቲ ናይቶም ምሩኻት፣ መዓት መካይን፣ ስርናይን፣ ሩዝን ክራገፋ ንርእየን። ንሶም ኮምፕላሴኒ ተኸዲኖም ቮሊቦል ይጻወቱ፣ ባስኬትቦል ይጻወቱ፣ ናቶም ናይ ባህሊ ኣለዎም። ንሰምዖም በቃ የጽሙሙና ገለ። እንታይ መዓት ወደይ፣ ንሕና ተጋደልቲ ዘይረኸብናዮ እዚኦም ምሩኻት ረኽቦ ገለ ኢልና ብውሽጥና እንታይ ሽሙ ተሰሚዕና። ሕጂ ሓቲትናዮ ነቲ ካድር፣ ንምንታይ ምግቢ ጽቡቕ ዘይትህቡና? በቃ ነብስና ይደክም ኣሎ ገለ መለ። ቅድሚ ናብኡ ምእታውና ፈሪሁ እቲ ተጋዳላይ ምግቢ ሃቡና ምባልሲ፣ ኣመሓይሹልና ምባልሲ፣ ካልእ ታሽሙ ከምጽእ ይኽእል ኢሉ ምዝራብ ስኢኑ። ሕጂ ሓደ ግዜ ኣኪቦምና፣ ኣኪብና ሕቶታት ኣለኩም መስለኒ ገለ ብለና። እወ ሕጂ ገለ መድቡና ትብል፣ ገለ ቀልጢፍኩም ኣብ ሰራዊት ዘይትምድቡና፣ ንምንታይ ኢኹም ኣብዚ ክንድዚ ዝኣክል ሒዝኩምና? ንሕና ክንደይ ውግእ ዝረአና ተጋደልቲ ኢና ነይርና፣ ንምንታይ ኢኹም ኣብዚ በቃ ሽዱሽተ ወርሒ፣ ሓሙሽተ ወርሒ ዝኸውን ኮፍ ተብሉና ዘለኹም ገለ ዝብል ሕቶታት መፅዩ። ጸኒሕካ እውን ምግቢ እውን ኣመሓየሸልና፣ ምግቢ ጽቡቕ ንበልዕ ኣለና፣ ንሕማቕ ኢና ዘለና፣ ነጸሚ ኣለና ገለ ኢልናዮም። ሕጂ ነቶም ምሩኻት ኣብ ጥቓና ዘለዉ ደሓን ዘለዉ ንዓቶም ገለ መለ ከም ታሽሙ ጠቒስና። ሕጂ እንታይ ኢሎም፣ ነዚ ንሕና ኣይኮና ንቕልቦም፣ ንሳቶም ቀይሕ መስቀል እዩ ዝቕልቦም፣ እቲ ዘምጻሎም ከዓ ቀይሕ መስቀል እዩ፣ ንዓና ኣይምልከተናን እዩ። ስለዚ ንሕና በቲ ዘለና ገርና፣ ነካይደኩም ኣለና፣ ከምቲ ካልእ ሰራዊትና ዝበልዖ፣ ከምቲ ካልእ ሰራዊትና ትሰትዮ ትሰትዩ ኣለኹም፣ ካብኡ ንላዕሊ ክንገብሮ ንኽእል ነገር የብልናን ኢሎምና። ሕጂ ከምዚ ኢልና እናጸናሕና ከለና ኣጋጣሚ፣ እታ ሓለዋ ሰውራ ምሳና እያ፣ ኣብ ጥቓና እያ፣ እታ እስሪ ቤት፣ እታ ብሌጣት ኣብኡ ኣሎ ሓደ ዓቢ ቫሊ፣ እቲ ጎቦ ኣብ ክልተ እዩ ተጨዲዱ፣ ኣብቲ ውሽጢ እቲ እሱራት ገለ መለ ዘለዎ ማለት እዩ፣ እቲ ናይ ቆስላይ ዘይኮነስ እቶም ካልእ እሱራት ማለት እዩ። ዝኾነ፣ ሓደ ግዜ ምሸት ደቂስና ከለና ሓደ ተጋዳላይ ንሕና መፅኦም ይወስድዎ ማለት እዩ ካብኡ። ሕጂ ኣይነገርዎ ናበይ ከይድ ከም ዘሎ፣ ዋላ ንዓና እውን ኣይነገሩና ናበይ ይወስድዎ ከም ዘለዉ። ጥራይ መፅኦም ተጋደልቲ ሰለስተ መፅኦም፣ ተስ ሓንሳብ ደሊኻ ኣድሊኻና ኣለኻ ኢሎም ይወስድዎ። ሕጂ ንስንብት፣ ዋ፣ እንታይ ደኣ ኮይኑ ገለ ኢልና እንተ ደኣና ንጽብሕቲ ይተመልሰን፣ ሳልሳይ መዓልቲ ይተመልሰን፣ ራብዓይ መዓልቲ ይተመልሰን። እሞ ካብ ወረ ንሰምዓ ነበርና ኣብ ተጋድሎ ሓርነት ኤርትራ ደኣ እሞ እዚኣ ደኣ ከምዚ ደኣ መጥፊኦም ወረ ገለ መለ ኢልና ሰንቢድና ነው። ብዝኾነ፣ ድሕሪ ክልተ ሰሙን ለይቲ ደቂስና ከለና የምጽዎ። ኣምጺኦሞ እታ መደቀሲቱ ኣብኣ ገዲፎሞ ከዱ። እሱ ከዓ መጺኡ ተዛረበና፣ ኣብኣ ደቂሱ ንጎ ብድድ ተበልና ኣብ መደቀሲ እዩ ዝወዲ። ቧ። እንታይ እዚ ብሰማይ ዝነጢቡ ገለ ኢልና፣ ዋ፣ ስማዕ እስኪ። እንታይ ደኣ ኾንካ ደኣ፣ ኣበይ ደኣ ኸይድካ ደኣ ነርካ ገለ፣ ኖ፣ ኖ፣ ወሲዶምኒ ነይሮም ገለ። እሞ ደሓን ዲኻ ገለ፣ ኖ፣ ደሓን፣ ደሓን ጸገም የለን ገለ፣ ገለ ነገራት ነይሩ፣ ንዑ ከጻርዮም እዮም ገለ መለ ኢለና። ሕጂ እንታይ ይብለና ሕጂ እቲ ወዲ ኣጸቢቑ ቅርበት ነይርዎ፣ ምሳይ ኮፍ ኢልና ነዕልል ገለ፣ ኣብ ምንታይ ወሲዶምካ ገለ መለ ይብሎ። ኖ፣ ከምዚ ኢልና ኣብዛ ሓለዋ ሰውራ ኣእትዮምኒ ነይሮም ገለ፣ ከምዚ እቲ ወዲ ሕጂ ክመጽእ ከሎ ብከረን ኣላጊሱ ነይሩ፣ ብከረን ብዙሕ ገለ ነይሩ፣ ቤተሰቡ እዮም። ኣብኡ ብዙሕ ገለ ነይሩ፣ ብከረን መስለኒ ሕጂ ቁሩብ ቅድሚ ምውራዱ ገለ ገለ ጸገማት ቁሩብ ከምዚ ናይ ታሽሙ ገይሩ ነይሩ። ምስ ሓንቲ ጓል ኣንስተይቲ ገለ ራኸብ ነይሩ መስለኒ፣ ምስ ሓንቲ ተጋዳሊት ገለ ከምኡታት እዩ እቲ ጉዳይ። ሕጂ ንዓ ምስ ረኸብዋ፣ ንዓ ምስ ሓዝዋ፣ ንዕኡ ጠቒሳቶ፣ ንዓ ኣምጺኦማ ኣብኡ፣ ንዕኡ ከዓኒ ጸዊዖሞ ማለት እዩ። ሕጂ ነገሩኒ ኢሉ፣ እቱ ምስ በልኩ፣ ኣብታ እስሪ ቤት ኣእትዮምኒ ኢሉ። እታ ቦታ ሺላ ንበይነይ እየ ኮፍ፣ ናይ በይንኻ እዮም ዝሰርሑልካ፣ ንበይነይ ኣብኣ ኮፍ ኢለ፣ ድሕሪኡ እቲ ተጋዳላይ መጺኡ ጸዊዑኒ፣ ኣብታ ናይ መርመራ ቦታ ወሲዶምኒ፣ ኣብኣ ምስ መጻኹ፣ "እንታይ ከም ዝገበርካ ዶ ትፈልጥ ኢኻ?" ኢሎምኒ ኢሉ። "ኣይፈልጥን።" "እሞ እንታይ ከም ዝገበርካ ትፈልጥ ኢኻ፣ ስለዚ እቲ ዝገበርካዮ ባዕልኻ ተዛረብ።" "ዋ፣ ዘይንስኹም ኢኹም ኣምጺኹምኒ ዘለኹም፣ ኣነ ደኣ እንታይ ይፈልጥ? ካብ መደቀሲ ኣምጺኹምኒ። እሞ ኻላስ ስጋብ ባዕልኻ እቲ ጉዳይ ትነግረና፣ ንሕና ሓንቲ ነገር ክንብል ኣይንደልን፣ ተመለስ" ኢሉኒ ኢሉ። እሞ እንዳገበሩ ኣርባዕተ መዓልቲ፣ ሓሙሽተ መዓልቲ ጸኒሖምኒ ኢሉ። ዋ፣ ኣነ ኸኣ እንታይ ደኣ ገይረ እሞ ዝፈልጦ ነገር የብለይን። እንታይ ስለ ዝኾነ እዚ ጉዳይ ኢለ ዓቕለይ ጸቢብኒ፣ መጨረሻ እንታይ ገይሮም ኢሉ፣ ነቲኣ ጓል ኣምጺኦም ኣብ ቅድመይ ዘላ ቦታ፣ ኣብኣ ቦታ ሂቦማ ኮፍ ኣቢሎማ፣ ጠጠው ኣቢሎማ ኣብኣ። እስሪ ቤት እያ፣ ከምቲ እንታይ ሽም እያ ነው። ሕጂ ኣብኣ ኣትያ ገጽ ንገጽ ንረኣ፣ ንሳ ኣይንዘራረብን ኢና፣ ንሳ ትርእየኒ፣ ኣነ ርእያ እዩ። ሕጂ ምልክት ትገብረለይ። እንታይ ምልክት ትገብረለይ? በቃ ንገሮም ኩሉ፣ ኣነ ነጊረዮም ዋላ ሓንቲ ገለ ዝዓይነቱ እቲ ምልክት። ሕጂ ወጺኻ ድያ? ኣለኻ ዶ? 88.1 ዘካርያስ ወዲቕካ ወህድ። ኦኬ። ናበይ ኢና በጺሕና ነርና? ኣበይ፣ ነታ ቆልዓ ኣምጺኦም ኣብቲ ቅድሜኻ ኮፍ ኣቢሎማ። ሕጂ ነታ ቆልዓ ኣምጺኦም ኣብ ቅድሚኡ፣ ሕጂ ቀጥታ ንሳ ምልክት ገራትሉ ፈሊጡ፣ ሕጂ እንታይ ከም ዘምጽኦ ተረዲእዎ ማለት እዩ ከሎ። ኦ፣ ነቲ ወዲ ድዩ ንዓኻ እዩ እዚ ነገር ዝመጽእ ዘሎ? እ? ንዓኻ ድዮም ነዛ ቆልዓ ኣብ ቅድሚ ቀሪቦምልካ ወይስ ናይቲ ወዲ ኢኻ ትነግረና ዘለኻ? እቲ ወዲ፣ እቲ ወዲ እኮ እዩ ዘዕለኒ ዘሎ። ኦ፣ እቲ ወዲ እዩ ዘዕለካ ዘሎ። ኦኬ፣ ኦኬ። ሕጂ፣ ኣብ ካልኣይ ግዜ ሽዑ ንዓ ካብኡ ልግሾማ ጸዊዖሞ ኣብቲ ክፍሊ መርመራ። ሕጂ ኸ እንታይ ተረዲእካ ገለ? እባ፣ ኣነ በቃ ናይቲ ጉዳይ ስለ ዝኾነ ከምዚ ኮይና፣ ምስዛ ከም ኣምሰለ ሰብ ተራኺበ ነይረ፣ ከምዚ ኮይና ገለ መለ ገለ ኢሉ ይነግሮም። ማጂ ጠኒሳ እንተ ደኣ ምንታይ ክትገብር ኢኻ፣ ክትምርዓዋ ኣለካ ገለ ብልዎ ኣለዉ። ዋ፣ ኣነ ደኣ እሞ ገለ መለ ይብል፣ ኖ፣ ክትምርዓዋ ኢኻ፣ ጠኒሳ እያ ገለ መለ ይብል። ተጋዳሊት ድያ ነይራ ንሳ ወይስ ገባር እያ? ኦ፣ ተጋዳሊት እያ ነይራ። ኦኬ። ሕጂ በዚ መቸም ዳሕራይ ኣይጠነሰትን እታ ጓል፣ ክፈልጥዎ ኢሎም እዮም ኣረኣእያ ናቱ መጨረሻ በል። ኪድ ኣብ ቦታኻ ኢሎም መሊሾሞ። ድሕሪ ክልተ ሰሙን ማለት እዩ መጺኡ ምሳና ተሓዊሹ። ብዝኾነ እቲ ተዓሊም ተወዲኡ ኩሉ ምስ እቲ ፖለቲካዊ ትምህርቲ ተዓሊም እኳ ኣይኮነን፣ ኩሉ ምስ ተወድአ ሕጂ መጨረሻ እንታይ ይገብሩ? ተኽላይ ዓደን መጸና ማለት እዩ፣ ይእከበና ንኩልና። ሕጂ ምስ ኣከበና፣ ናይ ምምዳብ ግዜ ኣኺሉ ማለት እዩ፣ ይዛረብ። ሕጂ ሓደ ካብቲ ዘረባ ናቱ፣ ከምዚ ብድዐ ዓይነት፣ ተጋደልቲ ናይ ተጋድሎ ሓርነት ኤርትራ ዝነበርኩም እኳ በጀካ እቲ ሹቓዊ ጠባያት ናትኩም ገዲፍካ ደሓን ኢኹም። እቶም ቅድሜኹም ዝነበሩ፣ ኣብ ውግእ ደሓን እዮም፣ ኣመስኪሮም እዮም። ግን እዚ ሽቃዊ ጠባያት ገለ ክገድፍዎ ብዙሕ ግዜ ክወስደልኩም እዩ። ደርብኹም ኣይቀተልኩምን ዶ? ገለ መለ ዶ? ገለ ኢሉ ብዙሕ ነገር እዛረብ። ዋ፣ እንታይ ጋዶ እዩ ወደይ እዚ ኢልና መቸም ኣብ ምምዳብ ኣቲና፣ ተመዲብና ማለት እዩ ኩልና ኣብ ሓይልታት። ሕጂ እንታይ ይገብሩ ሽዑ ኣብቲ ግዜ እቲ፣ ኣብ ማርሳ ተኽላይ፣ ኣብ ማርሳ ተኽላይ፣ ጸላኢ ኣብ ማርሳ ተኽላይ ክመጽእ እዩ ተባሂሉ ይፍራህ ነይሩ። ብመርከብ ገይሩ ንማርሳ ተኽላይ ክኣቱ እዩ። ብጃለቡ፣ መርከብ ጠጠው ኣቢሉስ ብጃለቡ ገይሩ ማርሳ ተኽላይ ክኣቱ እዩ ገለ ተባሂሉ ሓበሬታ መጺኦም ስለ ዝነበረ፣ እንታይ ገብሩ ካብቶም ሓለዋ ሰውራ ዝነበሩ ተጋደልቲ ገለ ክፋል ሓደስቲ ካብ ተዓሊም ካብ ማይህመድ ዝመጹ ከኣኒ ክፋል ገይሮም ምሳና ገለ ኩልና ዘይኮናስ ገለ ቁሩብ ካባና ገይሮም ሓንቲ ሓይሊ መስሪቶም ንማርሳ ተኽላይ ይሰዱና ማለት እዩ። ሕጂ ማርሳ ተኽላይ ክንከይድ ከለና ኩሎም ሓደስቲ እዮም። ዋላ ሓደ ሰብ ኣብ ኲናት ዝወዓለ የለን። ካብ ማይህመድ ዝመጽኦም እቶም ናይ ሓለዋ ሰውራ እውን ሽዑ ዝመደብዎም እዮም። ቆልዑ መናእሽቱ እዮም። ሕጂ እውን ከይከን ሕጂ እንታይ ይብሉና፣ ሓደ ናይ ሓላፊ ካብኣቶም ናይ ባካይዶ ገለ መለ እዮም ዝብልዎ። ሕጂ እቲ ሽሙ ክዝክሮ ኣይክእልን እየ። ኤኒወይ፣ እንታይ ይገብር፣ ሓደ ካብቶም ኣብኡ ዝነበሩ ተጋደልቲ፣ እዚ ነዛ ሓይልኹም ክመርሓ እዩ ኢሉ ይህበና ማለት እዩ። እዚ ነዛ ሓይሊ ክመርሓ እዩ ኢሉ መራሕቲ ጋንታ ገለ መለ ከኣ ባዕሎም ካብቶም ሓደስቲ ዝነበሩ ካብቶም እንታይ ሽግሮም መዳዲቦምልና ንኸይድ። ሕጂ ቅድሚ ማርሳ ተኽላይ ምብጻሕና ማክስ ገለ መለ መካይን እየን ነይረን። ኣብኡ ኣብቲ ቅድሚ ማርሳ ተኽላይ ምስ ምብጻሕና ማይህመት ክንኣቱ ከለና እንታይ ይብሉና ኣለዉ? ግሬኖፍ ትበሃል ብረት ኣላ። ግሬኖፍ፣ ልክዕ ከም ዶሽካ እያ፣ ምንኣስ ዶሽካ እያ ነው። ናታ ሓጺን መከላኸሊ ኣለዋ ድፋዕ። ጸረ ነፈርቲ ትጥቀመላ። 5 ኪሎ ሜትር ገለ መለ ክኸይድ ይኽእል እቲ ጥይት ናታ ነዊሕ ክኸይድ እዩ። ኣውቶማቲክ እያ፣ ብጣዕሚ ሓያል ብረት እዩ። ሕጂ እዚኣ ምስቲ ሓይሊ ክትከይድ እያ ኢሎም የምጽእዋ ማለት እዩ። ሕጂ እንታይ ይገብር? ሓደ ሽዱሽተ ሸውዓተ ዝኾኑ ካብቶም ሓደስቲ ተዓለምቲ ምጽኡ እዚ ደርብናር ይገብር። ሕጂ እታ መሳርያ እንታይ ጸገም ኣለዋ? ሓንሳብ እንድሕር ሓሽካያ እቲ ቃታ 100 ጥይት ኮን ብሓንሳብ እዩ ዝኸይድ። ክትጥንቀቕ ኣለካ። እቲ ኣውቶማቲክ ስለ ዝኾነ ቀልጢፍካ ኢድካ ናይ ምልዓል ክእለት ክህልወካ ኣለዎ። ሕጂ ነዞም ተጋደልቲ ምጽኦም ፈትኖም፣ ገሊኦም 50 ትኩሱ፣ ገሊኦም 40 ትኩሱ፣ ገሊኦም 30 ትኩሱ፣ ገለ። ሕጂ ንዓኻ ጽዋነ ንዓስ ክፈትን ይብለኒ፣ ክልተ ጥይት ተኩሰ ኣብኣ ማለት እዩ። ክልተ ጥይት ትኩስ ካብ ገለ ነፍሶት ሓያል ተኳሳይ ክኸውን ኣለዎ እዮም ዝብሉ ንሳቶም ነው። ሕጂ እንታይ ይብለኒ ኣሎ? ንስኻ ኢኻ መጥፋዓጂ ይብለኒ ኣሎ ንዓይ። እዛ ግሬኖፍ መጥፋዓጂ ክትሕዛ ኢኻ ንስኻ ይብለኒ ኣሎ። ዋ። ኣነ ተጸገማ ገለ ኢለ ኣራይ በል እብሎ ኣለኹ። ሕጂ ንስኻ መጥፋዓጂ ኢኻ፣ እዚኦም ክልተ ተጋደልቲ ምሳኻ ኣለዉ ማለት እዩ፣ ታሽሙ ማለት እዩ። ሓደ ካዝና ዝሕዝ፣ እያ ዝሕዝ፣ ማርሳ ተኽላይ ትኸዱ ኢሎም ታሽሙ። ሕጂ ማርሳ ተኽላይ ትኸዱ ኢሎም መተፋነውና። ሕጂ ሓደ ጸገም ኣብዚ እንታይ ተርእዩኒ? መዓት ክኢላታት ናይ ተጋድሎ ሓርነት ኤርትራ ተጋደልቲ ኣለዉ። ኣብ ክንደይ ውግእ ዝነበሩ፣ መራሕቲ ዝነበሩ፣ ካብኣቶም ነቲ ጉዳይ ክኣልይዎ ዝኽእሉ እናሃለዉ ከለዉ፣ ኣብቲ ናይ ተጋድሎ ሓርነት ኤርትራ ተጋዳላይ ተኣማምነት ስለ ዘይብሎም፣ ካብቶም ሓደስቲ ናይ መሃመድ ዝመጹ ካብኣቶም መራሕ መስርዕ ገይሮምልና። ካብቶም ናይ ሓለዋ ሰውራ ዝመጹ ካብኣቶም መራሕቲ ጋንታ ገይሮምልና። እምቧ። ምስ ከድና ሕጂ ማርሳ ተኽላይ ቅድሚ ምብጻሕና ኣብቲ ባሕሪ። መሃመድ ከኣ ኩሎም ኣብ ክፍለ ታዕሊም ዝነበሩ እዮም። መራሕቲ ናይ ክፍለ ታዕሊም ዝነበሩ እዮም መብዛሕትኦም ኣብኡ። ኣነ እቶም ኣብ ማይህመድ ዝነበሩ። ኖ፣ ኖ፣ ተጋደልቲ ሽዑ እታ ትምህርቲ ወዲኦም ዝመጹ እምበር ተዓሊሞም ዝተመደቡ ማለት እዩ። ኦኬ። ሕጂ እንታይ ይገብሩ ሽዑ ኣብቲ ቅድሚ ማርሳ ተኽላይ ምስ በጻሕና ኮጀጅት ኣለዋ ንኣሽቱ ሑጻ እቲ ቦታ ኣብኡ ኣብዚ ኢና ድፋዕ ንሕዝ ይብለና እቲ ወዲ እቲ መራሒ ኢሎም ዝሃቡና ገብረ ክርስቶ ዶ ገለ መለ እዩ ሽሙ እቲ መራሒ ኢሎም ዝሃቡና ማለት እዩ ናይቲ ሓይሊ። ሕጂ ኣነ ግረኖፍ ሒዘ ኣለኹ። ሕጂ ኣነ እብሎ ኣለኹ፣ ብጾተይ ከማን ነይረ፣ ኣነ ጥራይ ኣይኮንኩን፣ ካልኦት ነይሮም ብጾተይ ናይ ሓምሳ ተጋደልቲ። ኣብዚ ቦታ እሞ ከመይ ጌርና ኢና ክንሕዝ ንብሎ ኣለና። ምኽንያቱ እቲ ባሕሪ ካባና ናይ 1 ኪሎ ሜትር ርሕቀት ኣለዎ። ዕላማና ከዓኒ ጸላኢ መሬት ከይሓዘ ከሎ፣ ባሕሪ ከሎ ክንሃርሞ እንተ ደኣ ኮይና፣ ኣብዚ ቦታ እንድሕሪ ሒዝና ደኣ እሞ መሬት ክሕዙ እዩ። መሬት ሒዙ ኣኺልና፣ ዋላ ሓንቲ ክንገብር ኣይንኽእል ኢና ገለ ንብሎ። ኖ፣ ኖ። ገምገም ባሕሪ ክንከውን ኣይንኽእልና፣ ክኸውን ዘይክእል ነገር እዩ። እዚ ጎቦታት ጽቡቕ ስትራተጂ ስለ ዝኾነ፣ እዞም ኮሌጅት ኣብዚ ኢና ንሕዝ ዝብለና ማለት እዩ። ዋላ ሓንቲ ኣብ ታሽሙ፣ ኣብ ወታደራዊ እንታሽሙ ምስ መራሒ ከዓ ሕቶን መልስን ኣይፍቅድን እዩ። ሓራይ ኢልና፣ እታ ንሱ ዝበለና ኣብኣ ቦታ ንሕዝ። ኣብኣ ቦታ ሒዝና ሓደ ሰለስተ መዓልቲ ክኸውን መጸናሕና፣ እቲ ዝመጸና ስንቂ ማይ ማለት እዩ፣ ሒዝና ዝመጻና ይውዳእ። ማይ ከዓ የለን ኣብቲ ቦታ፣ ኣብቲ ከባቢ። ሕጂ ብጽምኢ ንመውት። ብጽምኢ ምስ ሞትና፣ ረድዮ ክትገብር እንተደለኻ ንመሓመድ ኣይራኽብን፣ እቲ ባሕሪ ስለ ዘሎ፣ ምስቲ ባሕሪ፣ እቲ ናይቲ ባሕሪ ዌቭ እንዳኣተወ ምርኻብ ይኸልኣካ። ማይ ከዓ ጽምኢ ተወዲኣ፣ እቲ ሓይሊ ማይ የብልናን። ሩዝ ግን ኣሎ። ሕጂ ብዝኾነ እንተ ኩነታትና ክፈልጦ ኩን እንተ ገለ ሸሪፎ ይመጸና ማለት እዩ። ሸሪፎ ሕጂ እንታይ እዩ ዝመጽእ? ሓንቲ ማግ በራሚል ማይ ዝመልአት ማግ ሒዙ ይመጸና ማለት እዩ። ሸሪፎ ባዕሉ ሸሪፎ መጸና ማለት እዩ። እቲ ሸሪፎ ምስ መጸ እንታይ ይብለና? በቃ ማይ ስተዩ ኢልና ንኩልና፣ ባዕሉ እዩ ከማን ማይ እንዳቀድሐ ንኩሉ ተጋዳላይ ሙሉእ ዘግ ኢሉ በቃ ካላስ ክልህለ ጸኒሑ ባዕሉ ብኩባያ እናቀድሐ ንኩልና እንዳዘረ ስቲና ምስቶም ብጾቱ ኮይኑ ሰቲና። ደሓን ኮይኑ ተጋዳላይ ሕጂ እንታይ ይብለና? እንታይ ደኣ ሕጂ ነቲ ሓይሊ ጸዊዕዎ፣ ንምንታይ ደኣ ኣብዚ ሒዝኩም ገለ ኢሉ ሓቲትዎ። ዝሓሸ ቦታ ኖ፣ ኖ፣ ኖ። ኣብዚ እንድሕር ሒዝኩም ደኣ፣ እታ ዝብልናያ ዘረባ ልክዕ ንሳ መጽያ። እዚ ደኣ እሞ ሒዝኩም ደኣ ጸላኢ እንድሕር መሬት ሕጂ ወዳ ከመይ ጌርኩም ክትመጽኡ? መሬት ከይሕዝ ጸላኢ ኮይና ንደሊ ዘለና። ስለዚ እቲ ገምገም ባሕሪ ክትከዱ ኣለኩም ብለና ኣሎ ከዓ ሸሪፍ። ትኽ ኢሉ ሕጂ ናብታ ማርሳ ተኽላ፣ ኣብታ ቀንዲ ማርሳ ተኽላ እዩ ናይ ቀደም ገዛውቲ መረባብዕ ገለ መለ ዘሎ ከምዚ ዝፈረሰ፣ ኣብኡ ሕጂ እናኸይድ ኣብኡ ድፋዕ የትሕዘና ማለት እዩ። ብሑጻ ኩንታል ገገርኩም ሑጻ መመሊእኹም ክሻ ነዛ ግሬኖፍ ድፋዕ ስርሑላ ኢልዎም ድፋዕ ተሰሪሕላ፣ ብቅርጹ ዘለዎ ድፋዕ ተሰሪሕላ እታ ግሬኖፍ ማለት እዩ። ኣብኡ ድፋዕ ሒዝና እታ ሓይሊ ብምሉእ ፋሕ ኢላ ቁሩብ ጸኒሖም እቲ ጉዳይ ኣጸቢቑ እቲ ሓበሬታ እናተጨበጠ ምስ መጸ፣ ክልተ ታንክታት ዝኾና ኣብኡ ምጽኦም ማለት እዩ። ኣብኡ ለግራብ ከምዚ ኤቨርግሪን ዝመስል፣ ቀደም ኣብኡ ዝበቐለ ኣብኡ ተሓቢአን ውዕላ ቀትሪ። ሕጂ ለይቲ ኣብኡ ከለና ሓደ ግዜ ሕጂ መርከብ ትመጽእ ማለት እዩ። ከምቲ ዝተባህለ እቲ ሓበሬታስ ሓቂ እዩ ነይሩ ማለት እዩ። መራኽብ መጻ፣ ክልተ መራኽብ መጻ ማለት እዩ። እዘን መራኽብ ዩጎዝላቭያ ዝሃብዎም መራኽብ ነይረን፣ ዓበይቲ ናይ ኢትዮጵያ ካብኣተን እየን። ሕጂ እቲ መደቦም እንታይ ነይሩ? ክልተን መራኽብ ኣብኡ ርሕቅ ኢለን ጠጠው ክብላ፣ ካብኡ ብጀላቡ ገረን ከውርድወን፣ እቶም ጀላቡ ገረን ሽዑ እቲ መሬት ክሕዙ፣ መሬት ምስ ሓዙ ሽዑ ብጃንጥላኹም ብኣየር ከውርዱሎም ነቲ ጉዳይ ከምኡ እቲ መደብ ነይሩ መስለኒ። ብዝኾነ፣ እዘን መራኽብ መፅአን ንሪአን ኣለና። ኣብ ተጠንቀቕ ከለና፣ ሬዲ ኮይና ኣብ ተጠንቀቕ ከለና ሓንቲ መኪና ስንቂ ሒዛ ትመጽእ ናባና፣ ካብ ማይ ህመት መብራህቲ ወሊዓ ትመጽእ ናባና ምስ ረኣያ፣ ሕጂ ኣኽሺፎሞ ማለት እዩ። ኸሺፉ እቲ ጉዳይ። እታ መርከብ እንታይ ትገብር? መዳፍዕ ትሰደላ ነታ መኪና። ነዊሕ ብረት ኣለዋ፣ መዳፍዕ ትሰድድ። ሕጂ ቀጥታ ብሬድዮ ይራኸብዎ እቶም መራሒ ሓይሊ ምሳና ዘሎ፣ መኣዝንካ ቀይር ብሎ፣ ንቃሮራ ገጽካ ከም ትኸይድ ግበር ይብሎ፣ ንቃሮራ ገጹ ይኸይድ። ምኽንያቱ ናባና እንድሕር መጺኡ ከም ዘለና ሓብሮም ኣሎ ማለት እዩ። እወ። ታሽሙ ክኸውን እዩ። መኣዝንካ ቀልጢፍካ ትቕይር ብሎ፣ መኣዝኑ ቀይሩ ንቃሮራ ገጹ ክኸይድ። ኣብ መንጎ ሕጂ እንታይ ኮና እተን መራኽብ ኣብዚ ቦታ ኣለዉ ኢለን ይጥርጥራ ማለት እዩ። ተራ ሕጂ እንታይ ገብራ? ሰብ ኣይሰደዳን፣ ቁሩብ ርሕቕ ኢለን ኣብኡ ጠጠው ብላ፣ ኣብቲ ዕሽግ ኣብቲ ባሕሪ ውሽጢ እዩ ግን። ኣብኡ በቃ ውዒለን፣ ንሕና ሕጂ እንታይ ኮይና? ካብኡ ክንወፅእ ኣይንኽእል ኢና። ክንወፅእ እንድሕር ኮይና ክሪኣና እየን። እወ። ሕጂ እንታይ መጣ? ነፈርቲ ይመጣ ማለት እዩ። ነቲ ጉዳይ ክኸሽፈ ነፈርቲ ይመጣ። ነፈርቲ መፀን ነቲ ቦታ ብንጭርጭር ኣብለዎ። ከም ዘለኹም ኣይፈልጣን እየ፣ ግን ፍትሽ ኣለዋ ማለት እዩ። ጥራይ ንተፍትሽ እዩ፣ መልሲ ግብሪ ንኽረኽባ ወይ ድማ ግን ንሕና በቃ ተላሒግና ምስቲ ጽቡቕ ናይ ምምስሳል እንታይ እዩ ነይሩ፣ ዋላ ሓንቲ ክረኽባ ኣይከኣላን፣ ዋላ ሓንቲ ጉድኣት ከማን ኣየውረዳን። ብዝኾነ በቃ ሃሪመን ተመሊሰን፣ መሬት ምስ መሰየልና ንሕና ተመሊስና። እቲ ኩነታት ኣጸቢቖም ኣጠራጢርዎም ግዲ ኮይኑ ተመሊሶም ኣየበሉን ማለት እዩ። ኣይሰለጦምን፣ እቲ ዝሓሰብዎ ኣይሰለጦምን፣ ተመሊሶም። እቶም ወታደራት ኢኻ ትብለን ዘለኻ? እቶም ወታደራት፣ እቶም ናይ ኢትዮጵያ እወ። ጉዳይ ከም ዘይጥዕም ኣጸቢቖም እቲ ቦታ ስለ ዝጠርጠርዎ ሰራዊት ከም ዘለዎ ኣብ መርከቦም ተመሊሶም ማለት እዩ። ተመሊሶም ማለት እዩ። ኦኬ። ሓንሳእ ኣብዚኣ ጠጠው ከብለካ፣ ኣብዚኣ ሰብ እቲ ማዕጾ ክኸፍተሉ። 88.1 CKD Voice of Eritrea. I will be out for a couple of minutes. But still, tune up, CKDU or Sintna.com and call us 494-2487. Okay. ዘካርያስ፣ ስለዚ እቶም ወታደራት፣ እቲ ዝሓሰብዎ ስለ ዘይቅንዓሎም ኣብ መርከቦም ተመሊሶም። እዋ። All right. Then what happened? ድሕሪኡ እንታይ ይኸውን? ብምሉአን፣ ነተን ኣብኡ ዝነበራ ሓይልታት ሒቦም ትኺሎም ንኸረን ወስዱና ማለት እዩ። ኣብ ከረን እታ ሓንቲ ብርጌድ ትኸውን በዓሉ፣ ናይ ሽዑ ናጻ ሓብሪ ዝነበረ ኢሳያስ ኣፈወርቂ ኣብ ከረን መጺኡ ነታ ብርጌድ 31 ትበሃል ብርጌድ ሽዑ ሓዳስ ትኸውን ማለት እዩ። ኣብኣ ንኸውን፣ ኣብኣ ንኣቱ የእትዉና ማለት እዩ። ሕጂ፣ ካብኡ ናበይ ንኸይድ? ንሓጋዝ ሓንቲ ሓይሊ ጋንታ ንሓጋዝ ሕክምና ናይታ ብርጌድ ኣብ ሓጋዝ ነይሩ። እዋ። ንሓጋዝ ይሰዱና ማለት እዩ። ምክንያቱ ሓጋዝ መኸይድና ከዓ እንታይ እዩ? ተጋድሎ ሓርነት ኤርትራ ሓንቲ ብርጌድ ነይራ ናይ ገብራይ ተወልደ መስለኒ። ኣብኡ ይተኻተኹ ነይሮም መስለኒ። ብዙሕ ጸገማት ነይሩ። ኣብቲ ግዜ እቲ እንታይ ነይሩ ማለት ከምዚ ንሪኦ ዋላ ብወገን ህዝባዊ ግንባር ዝንገረና ዝነበረ፣ ብምሉኡ እቲ ተጋድሎ ሓርነት ኤርትራ ሒዛቶ ዝነበረት ከተማታት ኣብ ትሕቲ ጸላኢ ስለ ዝወደቐ፣ ከረን ንክተሓዝ እሞ ሓባይብ ክንክውኑ ደልዩና ስለ ዘሎ በዚ ይተኻተኹና ኣለዉ። በዚ ውግእ እንድሕር ከፊትና ምስኦም እቲ ግንባር ናይ ኣብ ከባቢ ኣስመራ ዘሎ ክኽፈት እዩ፣ ጸላኢ ከዓ ንኸረን ክሕዛ እዩ። ስለዚ ንሕና እንታይ ክንገብር ከም ዘለና ነዚ ጉዳይ እዚ፣ ገለ መለ ዝበሃል ፕሮፓጋንዳ ነይሩ ነው። ብዝኾነ ኣብኡ መጺና፣ ከምቲ ዝበልዎ ከዓ ጸገማት ነይሩ ማለት እዩ። ኣብቲ ሓጋዝ እቶም ናይ ተጋድሎ ሓርነት ኤርትራ ተጋደልቲ ነቶም ስርዓት ናይ ህዝባዊ ግንባር መጺኦም ይሃርምዎም፣ መባሳብስዎም፣ ገለ መለ ከምዚታት ችግር ይፍጠር። ሓንቲ ቦታ ዋርድያ ንወፀላ ነይራ። ኣብ ዋርድያ ክንወፅልና እንተመፀና ወፂኦም ፀንሑና። እቶም ናይ ተጋድሎ ሓርነት ኤርትራ ተመለሱ፣ ዋርድያ ሒዝና ኣለና፣ ንስኹም ኣይትመፁን ኢኹም ይብሉና። ሓደ ክልተ ኮታ ኣብ ናይ ብታው ግርጭት ገለ ኣብ ረፅሚ ክንኣቱ ደሊና። ኣብ ረፅሚ ክንኣቱ ምስ ዘለና ሕጂ ቀጥታ እቲ ስራሕ ጋንታ ሬድዮ ይገብር ከረን ወዲ ልቢ ገለ ሽም ገርና ኣይከረን ኣመሓዳሪ ሽም እዩ። ሬድዮ ይገብር፣ እቲ ኩነታት ይገልጸሉ። እቲ ኩነታት ሕማቕ ኣሎ፣ ውግእ ከይክፈት ኣብ ሓደጋ ኩነታት እዩ ዘሎ ገለ ይበሃል። ይዝከረኒ እቲ ግዜ እቲ ሽዑ፣ እዚ እብራሂም ዓፋን እዚ ኢሳያስ ኣፈወርቅን ክልቲኦም ይመፁ። ፕረዚደንት ኢሳያስን እብራሂም ዓፋን ክልቲኦም ይመፁ ንሓጋዝ። ሓጋዝ መፂኦም ሓንቲ ብጫ መኪና ንእሽተይ ከምዚ ሃችባክ ዓይነት ሆንዳ ኣይርስዓንን እዩ። ክልተ ተጋደልቲ ምስኦም ነይሮም፣ ንዓ ሒዞማት ኮይኖም ሓጋዝ ወርዱ። ኣብ ሓጋዝ ንሕና ንመንገዲ ከረን እንዳኸድና ከለና ክንዛወር ማለት እዩ ናብቲ ካትራመ። እወ። ጠጠው ይብሉ፣ ኣበሎ መራሕ ጋንታኹም ይብሉና። ወዲ ሽመላሽ መራሕ ጋንታና ኣሎ ብዚ ንብሎም ይራኸብዎ። ሕጂ ቀጥታ ከይዶም ትኽ ኢሎም ኣብቲ ናይ መሪሕነት ናይ ተጋድሎ ሓርነት ኤርትራ እቲ መንገዲ ባቡር ኣለዉ፣ ቤት ጽሕፈት ኣለዎም፣ ትኽ ኢሎም ናብኡ ገጾም ይኸዱ። ኣበይ እዮም ዘለዉ ኢሎም ሓቢሮም ኩሉ ንሱ ሕጂ ትኽ ኢሎም ከዱ። ሕጂ እባ እዚ ኩሉ ሽግር እናሃለወ፣ እዚ ኩሉ ረጽሚ እናሃለወ፣ መሬት ሓዊ ተኹሲ ክንከፍት ዳርጋ ሬዲ ኢና ኮይና ነርና ነው። እዛ እዚኣቶም ክቐትልዎም እዮም። እዚኣቶም መራሕቲ እዮም። ኣብኡ ከይዶም ክረሽንዎም እዮም። እንደገና ኣብዚ ዓበይ ግን ሓንቲ ነገር ኣይኮነን። ኣትዮም ከይዶም ኮፍ ኢሎም ተዘራሪቦም ምስኦም፣ እሶም ተዘራሪቦም ናባና መጺኦም ነቲ ወዲ ሽመላሽ እንታይ ከም ዝበልዎ መምርሒ ሂቦሞ ትኺሎም ተመሊሶም ንከረን። ሕጂ እንታይ ብለና ወዲ ሽመላሽ? እታ ጎቦ ክንገድፋ ኢና ብለና። ንምንታይ? እታ ጎቦ እታ ዋርድያ ዝወፅእ ክንገድፋ ኢና። ካልኣይ ነገር ንሕና ብምሉእ እቲ ሕክምና ንሕና ብዘለዎ ኮይኑ ብወገን ከረን ገጽና ጥራሕ ሓይልና ኣብኡ ክንሕዝ ኢና ገለ ብለና። እቲ ኩነታት በዚ ግንባር ተጋድሎ ሓርነት ኤርትራ ረጽሚ ክኸፍቱ እንድሕሪ ፈቲኖም ካልእ ሽግር ክመጽእ ስለ ዝኽእል፣ እዚ ጉዳይ ብሜላ ክንጥቀመሉ ከም ዘለና ገለ እዩ ተባሂሉ። በቃ እቲ ሓበሬታ ብኸምኡ እንታይ ሽሙ ንገብር ማለት እዩ። ውዒሉ ሓዲሩ እቲ ኩነታት፣ እቲ ውግእ ኣይተረፈን። ዓዲ ተኽላይ ስሒቦምና፣ ኣብ ዓዲ ተኽላይ እታ በጦሎኒ ካብታ ብርጌድ 31 ሓንቲ በጦሎኒ ዓዲ ተኽላይ ተሳሒባ፣ እቲ ውግእ ናይ ዒላ በርዒድ ተኻፊልና ማለት እዩ። ብምሉእ እቲ ሰራዊት፣ እቲ ግንባራት ናይ ሓማሴን ብምሉኡ፣ ጥሒሱ ንዒላ በርዒድ ክወርድ ምስ ደለየ፣ ኩሉ እቲ ኣብኡ ዝነበረ ሓይልታት ናብ ዒላ በርዒድ ክዓርድ ከም ዘለዎ ተገይሩ። ሕጂ ሓደ ካብቲ ብጣዕሚ ዘገረመኒ፣ ኣብ ዒላ በርዒድ ብምሉኡ እቲ ክፍለ ሰራዊታት መስመራ ከቢብዋ ዝነበረ ብምሉኡ ኣብ ዒላ በርዒድ ክዓርድ ከም ዘለዎ ተገይሩ። ኣብ ዒላ በርዒድ ዓሪዱ፣ ጸላኢ ኣብ ክቢ ኣብ በ እቲናዮ ማለት እዩ። ብምሉኡ ንዒላ በርዒድ ኣትዩ ጸላኢ ካብ ዓተክለዛን ወሪዱ፣ ብጣዕሚ ዕዉት ዝኾነ ስርሒት ናይ ሰለስተ መዓልቲ ብምሉኡ ተደሲቑ፣ ጸላኢ ብምሉኡ ተመሊሹ። እዚ ውግእ ከቢድ ውግእ እዩ ነይሩ። ተመሊሹ ዝባን ንዓተክለዛን ስዒብና ድሕሪኡ ብዙሓት ታንክታት ተማሪኸን ርእሲ ምስ በጽሐ ሕጂ፣ ነፈርቲ ንኸረን ክሃርማ ዝውዕላ ነበራ፣ ንኸረን ምህራም ገዲፈንኦ። ሕጂ ኣዝልቁ ይብሉና። እዋ፣ ንምንታይ ነዚ ንበሃል ኣዝልቁ? ሕጂ ዝኸውን ከሎ፣ ንሕና ንፈልጥ ኢና ዘለና። ኣዝልቁ እንታይ ተረኺቡ እንተበልካ፣ ዋላ ሓንቲ ይነግሩኻን እዮም። ወታደራዊ ምስጢር እዩ። ከተዝልቁ ኣለኩም፣ ጥራይ ንደብረ ሲና ገጽኩም ክትከዱ ኣለኩም ይበሃል። ውግኣትና ገለና ሒዝና ንደብረ ሲና ንኸይድ። ሕጂ እንታይ ንሰምዕ? ጸላኢ ኸረን ሒዝዋ ይተለዩ። ከመይ ገይሩ ጸላኢ ኸረን ሒዝዋ? ብባሮንቱ ብሓጋዝ ከምዚ ኢሉ መጺኡ ጸላኢ፣ በቃ ካብ ባሮንቱ ናብ ሓጋዝ፣ ካብ ባሮንቱ ንከዓላይ ዝበሃል ሩባ ብደቂ ዓዲ፣ ደቂ ባርካ በዓል፣ እዚ ጉላይ ገለ ዝበሃሉ ገለ መለ ብንዓምር ነይሮም፣ ናይ ጸላኢ መሊሻ ንሳቶም መሪሖሞ ብመንሱራ ገይሩ፣ ምክንያቱ ሓይልታት፣ በራጊድ ኣለዋ ኣብ እንገርነ ተመሊሹ እዩ፣ ተዘቢጡ እዩ እቲ ብቁርደት ዝመጽእ። ኣብ እንገርነ ኣለዋ በራጊድ ንዑ ዝኽልክል ኣብ ቁርደት ዘሎ ሓይሊ ከይመጽእ። ብንዮ ተመኽልዩ ንኸረን ሰብ ከይፈለጠ ከሎ፣ ዋላ ሓደ ሰብ ከይፈለጠ፣ ብምሉኦም እቶም መሪሕነት ንገዛእ ርእሶም ኣብ ከረን ነይሮም። ትኽ ኢሉ ንኸረን ኣትይዋ ብእግሩ ማለት እዩ። ሕጂ ሓደ ካብቲ ዘገርመካ፣ ሕጂ ኩሉ ግዜ ዘተሓሳስበኒ ዘጉህየኒ፣ ናይ ተጋድሎ ሓርነት ኤርትራ ብርጌድ ምልእቲ ነይራ ኣብቲ ከባቢ ባርካ። እዚ ኩሉ ውግእ ክካፈል ከሎ ዋላ ሓንቲ ጥይት እኳ የበለትን ኣይተካፈለትን። ስጋብ ክንደይ ቅርሕንቲ ከም ዝነበረ ኣብቶም ውድባት ክትሓስቦ ከለኻ፣ ቅርሕንቲ ስለ ዝነበረ፣ ዋላ እንተተታሕዘ እውን ብዘየገድስ ዝብል ኣረኣእያ፣ ኣብ ክልቲኦም እቶም ውድብ ካብ መጠን ላዕሊ ቅርሕንቲ ስለ ዝነበረ፣ ቀጥታ ጸላኢ ብእግሩ እዩ መጺኡ። ብእግሩ ገይሩ ካብ ባሮንቱ ተበጊሱ፣ ብካዕላይ ገይሩ ትኽ ኢሉ፣ ብመንሱራ ገይሩ ትኽ ኢሉ፣ ንኸረን ኣትይዋ። ተጋደልቲ ብገሮም ትም ኢሎም፣ በቃ ብስርሖም ዝኸዱ ዝነበሩ፣ ጎፍ ጎፍ ተባሂሎም ምስቶም ወታደራት ጦር ሰራዊት፣ እቶም፣ ደቂ ዓዲ ሒዞሞም ዝመጹ ዘለዉ። ያ። ሕሞም። ኣብኡ ኸላስ ኸረን ትተሓዝ፣ ኸረን ምስ ተተሓዘት ሕጂ ንደብረ ሲና። ሕጂ እንታይ ኮይኑ እቲ ተጋዳላይ ከዓ መሊሱ ከዓ ሓርቕ። ሓንቲ ክፍለ ሰራዊት ምልእቲ ኣብ ባርካ ኣብ ከባቢ መንሱራ ነይራ ናይ ተጋድሎ ሓርነት ኤርትራ። ነዚኦም ከመይ ገይራ ምምላስ ስኢናቶም? ነዚኦም ክትመልሶም ትኽእል እያ። ቀሊል እዩ ነይሩ፣ ግን ኮነ ኢሎም ነዛ ከተማ ክትሕዝዋ ኢሎም ከም ሕነ ምፍዳይ እዮም ገይሮሞ። ገለ ተጋዳላይ ከይተረፈ ሕጂ ከም ዝቕርሕንቲ ክሕድር ጀሚሩ ኣለካ ምሽ። ያ። እሱ ኮይኑ፣ ከምዚ ኮይኑ ብለካ እታ ኸረን ኦኬ። ትሕዝ ማለት እዩ። ኦራይት፣ ኣብ ግዜና ርብዒ ሰዓት 20 ደቂቕ ገጽ ኣለና። እስከ ንሰማዕቲ ዕድል ክንህቦም። ወራን ሰማዕትና፣ 88.1 FM ካብ ሃሊፋክስ ዝመሓላለፍ ዘሎ ሬድዮ ድምፂ ኤርትራ እዩ። ምስ ሓውና ዘካርያስ ሕቶን ርእይቶን ናይ መጨረሻ ግዜ እንተ ደኣ ክትራኸቡ ደሊኹም ብ902-494-2487 ደዊልኩም ክትራኸቡ ትኽእሉ። እንተ ዘየሎ፣ እቶም ሕጂ ኣብ ስራሕ ወይ ኣብ ገለ ዘለኹም እሞ ነዚ ክትሰምዕዎ ዘይከኣልኩም ኣብ ሲኒትና.com ፖስት ስለ ዝኸውን ኣብኡ ኣቲኹም ክትሰምዕዎ ትኽእሉ። And then get used it ካብ ሕጂ ኒዮ፣ ካብ ዝሓለፈ ክልተ ሰለስተ ሰሙን ኒዮ፣ ኣብ መንጎይን ኣብ መንጎ መስከረም ዝነበረ ናይ ስራሕ ብሕውነታዊ መንገዲ ብሓንሳብ ክንሰርሕ ከም ዘይንኽእል ስለ ዝወዳእናዮ፣ ካብ ሕጂ ንኒዮ ዝስማዕ ዝኾነ ይኹን ብዛዕባ ድምፂ ኤርትራ ብሲኒትና.comን፣ CKDU.DN ስለ ዝኾነ፣ ሬኮርድ ቨርዥን ምናልባት ሎሚ ኣውዲዮ እወፅእ ኸውን ቀፂሉ ኸዓ ኣብ ዩቱብ ስለ ዘውፅኦ ብሲኒትና.com ጌርኩም ተማራፁ። ሕጂ ኣድምፁ። ሕጂ ናይ ሰማዕቲ ዕድል ክፉት እዩ። መርሓባ፣ ኣብ ላይን እትካ ዘለኹም ክብል። ተኽለ፣ መርሓባ፣ ተኽለ። ብዘካርያስ፣ እዘን ብርጌድ ኢልዋ ዘሎ ሽዑ ብርጌድ ጀብሃ ኣይነበራን። ካበይ ኣምፂዋ እዛ ብርጌድ ትብል? ኣበየናይ ግዜ ኢና ብርጌዳት ንዛረብ ዘለና? ኣይነበራን። ዓይነት ግዜ ኢና ንዛረብ ዘለና ዘካርያስ? ኣብታ ናይ ሰንዓፈ? ንኸረን ክኣትዋ ኦኬ። ንኸረን ክኣትዋ ከለዋ ሲ ብርጌድ፣ ሓንቲ ብርጌድ ነይራ ገለ ኢሉ እሞ ብርጌዳት ዝበሃል ነበረ። ኦኬ። ኣብቲ ግዜ እቲ ድማ ክርድኦ ዘለዎ ዘካርያስ ኣብ ሻዕብያ ዝነበረ ኮይኑ፣ እተን ዝነበራ በጦንታት ኩለን ደኺመን እየን ነይረን። ኣብቲ ናይ ጎሉጅን፣ ናይ እምኒ ሓጀር፣ ናይ መምስ ተሰነይ፣ በቲ ናይ በዓል በዚ ናይ ሻምብቆ ብጣዕሚ ተሃስየን እየን ነይረን። እቲ ምምሕዳር እውን ኣይነበረን። ስለዚ ብርጌድ ዝበሃል ኣይነበረን። ንሓንቲ ሕቶ ንዕኡ ክሓቶ ዘልየ ዘለኹ ዘካርያስ ንዓኻ እዚኣ ውልቃዊ ሕቶ እያ። ክትምልሳ ትኽእል፣ ከይትምልሳ ትኽእል። ኣብቲ ናይ ፋሉል ክትውቃዕ ከላሲ ንስኻ ካብቶም ዝወቕዑ ዲኻ ነርካ? ከመይ ተሰሚዕካ እንተ ወቂዕካ ሽዑ፣ ሕጂ ኸ ከመይ ይስምዓካ ኣብኡ እንተ ነርካ ንማለት እዩ። ኦኬ። እታ ቀዳመይቲ ሕቶ ኮይና። Thank you። ኣብታ ሓንሳብ ናይ ኣብዚኣ ከብርሃ እዛ ዝተዛረብካያ very important ነጥቢ እንድያ። ኣብቲ ግዜ እቲ ከም ዝዘራረባ ኣክሲ ጀብሃ ቦጦሎኒ ኣይነበራን ወይ ብሪጌድ ኣይነበራን። ይኹን እምበር ነቲ ዝመጽእ ዝነበረ ጸላኢ ክትቃወሞ ዘይከኣለት ብነብሳ ደኺማ ተዳኺማ ስለ ዝነበረት ኢኻ ትብል ዘለኻ። እዋ፣ እቲ ውግእ ናይ በዓል ናይ ጎልጅ፣ እወ። ናይ እምነ ሓጀር፣ ናይ ጎልጅ፣ ናይ ተሰነይ፣ ኣብ መንጎ ጎልጅን፣ ያ፣ ተሰነይን ዘላ ተዳኺማ ስለ ዝነበረት እምበር ብኽፍኣት ኣይኮነን ማለት፣ ብፍላጥ ሱቕ ኢላ ኣይሕልፈቶምን ንኢትዮጵያ። ንሕና ከም ዝንርድኦ ደኺምና ነርና፣ እቲ ሓይልታት ተዳኺሙ እዩ ነይሩ፣ እቲ ውግእ ጸገለ ኣይነበሮን። ኦኬ? እወ። ስለዚ፣ ሻዕብያ ኣብቲ ግዜ እቲ፣ ከምዚ ንዑ ዝርድኦ ክርድኦ ይኽእል እዩ፣ ግን እቲ መሪሕነት እንታይ ሓሲቡ ክርድኦ ኣይክእልን እየ። ግን ኣነ በታ ዝነበረት መሰረት እየ ክዛረብ ዝኽእል። ያ፣ ጽቡቕ ኣለኻ። ደኺምና ኢና ክብል ይኽእል። ኦኬ። ዝተረፈ ኣብታ ናብ ፋሉል፣ ንድሕሪት ተመልሶ እምበሪ ክኸይድ ከሎሲ፣ ሓቁ እዩ ብዙሕ ኣብ ጀብሃ ዝነበረ፣ ጸቕጥታት ነይሩ እዩ። ዋላ ነቶም ምሁራት እዮም ዝበሃሉ፣ ንሕና እኳ ንኣሽተይ ኢና፣ ደሓን ኢና፣ እቶም ኣለዉ ዝበሃሉ፣ ዓይኖም እዮም ጥብሎም ነይሮም ጥራሕ ዘይኮነ፣ ድፍኢት እውን ዝነበሮ ኮይኑ ይስምዓኒ። ብርእይቶ እዩ እዚ። እዚ ሻዕብያ ምስ ከድካ ማለት እዩ። ሕቶ ክምልሰለይ፣ ኣብታ ናይ ፋሉል ምውቃዕ ነርካ ዶ ኣይነበርካን ትብል? ኦኬ። ይሓቶ። Alright። Thank you። Thank you ተኸለ። ዘካርያስ፣ ናባኻ ቅድሚ ምግዳሰይ፣ ኣብ ላይን እትየካ ዘለኹ ዕድል ትበና ዶ ዘካርያስ ክምልስ? ሕራይ መብራህቲ እየ ደሓን። መርሓባ መብራህቲ። ኦኬ ዘካርያስ፣ ግዜ የለን ሕጂ፣ ቅልጥፍ ቅልጥፍ ኢልካ መልስ። ሕጽር ኣቢለ፣ ብሓጺር ዝበለ፣ ኣብቲ ናይ ፋሉል ክረሙ ከለዉ ኣነ ሓደ ካብቶም ቀንዲ ዝቃወም ዝነበርኩ ንገዛእ ርእሰይ ከማን፣ ከም ፋሉል ዓይነት ዝረአ ዝነበርኩ እየ። ግን ኣብ ሕክምና ተወጊኤ እየ ነይረ ክረሙ ከለዉ። ንሕና ኣብ ሕክምና ተወጊእና ኢና ነይርና። ካልኣይ ዓንተወይ ዝዘለልኩልካ ንእሽተይ ሓበሬታ። ማርታ ኣብ መን ሽሙ እዚ ተኽለ ዓደን ከፋንወና ከሎ ንሱዳን ክኸይድ ዝደሊ ሰብ ኣሎ ዶ? ካባኹም ክትከዱ ትደልዩ፣ ክቃለስ ዘይደሊ ሰብ ኣሎ ዶ ኢሉ ሓቲቱና እዩ። ካባና፣ ብዙሓት ሰባት ክንቃለስ ኣይንደልን ኢና ዝበሉ ንቃሩራ መኪና ገሮም ወሲዶሞም እዮም። ካብቲ ተጋደልቲ ናይ ተጋድሎ ሓርነት ኤርትራ ዝነበሩ ማለት እዩ። እዋ። ንሕና ክንቅጽል ኣይንደልን ኢና ዝበሉ ሰባት ነይሮም። ምኽንያቱ እቲ ሲስተም ገለመለ ብዙሕ ነገራት ኣብቲ ውሽጥና ገለ ከም ተጋደልቲ ይቆጽሩናን እዮም፣ ቫልዩ ይቡናን እዮም። ከመይ ጌርካ ኣብዚ ትቃለስ ዶ ገለመለ ዝብል መዓት ሕማት ነይሩ ነው። ካብኣት ብዙሓት ካብቶም ኣብኡ ዝነበርና ንሱዳን ዝኸዱ ነይሮም እዮም ማለት እዩ። ንቃለስ ኒና ኢሎም። ኦኬ። ባዕሉ ተኽላይ ዓደንኩም ኢሎም ክትፈልጡ እንድሕር ደሊኹም ተኽለ ዓደን እንታይ እዩ ናቱ ሮል ነይሩ ነው? እ? ናቱ ሮል እንታይ ነይሩ ተኽለ ዓደን ኣብ ሻዕብያ? ናይ ሙሉእ ሓለዋ ሰውራ ናይቲ ውድብ እዩ ነይሩ እኮ። ኦኬ። ራይት። እዋ። እታ ናይ ብርጌድ ዝበላ፣ ንሕና ብሓጋዝ ከለና እታ ጋንታ ናብኡ ሓንቲ በጠሎኒ ምልእቲ ነይራ ብሓጋዝ። ንምድያብና። ኦኬ። ሕጂ ኣብኡ ብርጌድ፣ ሓንቲ ብርጌድ ናይ ገብራይ ተወልደ ዝመርሓ ብርጌድ ኣላ ኣብዚ ኢሎም ክዛረቡ ንሰምዖም ነርና። ጠምጠ እምበር ኣንፈልጥ፣ ግን ኣብኡ ሓንቲ ኣብቲ ሓጋዝ ንሕና ዝነበርናዮ ሓንቲ በጠሎኒ ከም ዝነበረት፣ ንሕና በዓልና ምሳና ኣብኡ ዝነበረት ስለ ዝነበረት ኣብኡ እፈልጥ እየ ኣነ ኣብኡ ከም ዝነበረት። ኦኬ። ኣብ ላይን እትየካ ዘሎ፣ thank you for waiting መብራህቶም። Go ahead። ኦኬ፣ የቐንየለይ። ብዛዕባ እቲ ዳግማይ ጸላኢ ንከተማታት ንኽሕዝ ዝመጸሉ፣ መጀመርያ ጸላኢ ክህንደድ ከሎ ብወግዒ ጀብሃ ንህዝባዊ ግንባር ሓቲታታ ጸላኢ ከይኣተወ ከሎ ኣብ ዶብ ክንከላኸሎ ይቐልል ካብ ኣብ ውሽጢ ሃገር ምስ ኣተወ ካልእ ዑናታት ከየብዝሐ ተባሂሎ ህዝባዊ ግንባር ድልየት ኣይነበራን፣ ኣይደለየትን ኣብኡ ክትሳተፍ። ጀብሃ በቲ ዝመደበቶ በቲ ዝነበረ ዓቕሚ ኣብ መረብኒ ናይ እምኒ ሓጀር ዘሎ ኩሉ ክትከላኸል ፈቲና እያ። ሓደ ኣብነት ከማን ጅግና ተስፋይ ተኽለዝጊ ኣብ መረብ ተወግኣሉ እዩ። መልኣከ ተኽለ ኣብኡ ተወጊኡ፣ ወልደ ዳዊት ኣብኡ ተወጊኦም እዮም። ሕጂ ሲ ድሕሪ እዚ ኣብዮም ንሶም ከተማታት ጀብሃ ተቋፂራቶ ነበረት። ድሕሪ ምሓዙ ካልእ ቦታታት ከማን ምስ ለቂቓሲ ከመይ ኢላ ንኸረን ንክትከላኸለሎም ኢላ ክትግምት ወይ ድማ ክትፅበ ትኽእል ብዛዕባ እዚ? ሓደ ሚሊታሪ ሲ ስትራተጂ እዚ ንምንታይ ንኸተዕውት ኢልካ ኢኻ እትገብሮ? ምእንቲ ፀቢቓ ከተቀላጥፎ ህዝባዊ ግንባር ነቲ ናይ ናይ ጀብሃ ምጥፋእ። ናይ ጀብሃ ድዩ ካልእ ዋላስ ብስትራተጂ ክርአ ዝኽእል ነገር ኣለዎ እዩ? እዚኣ ፅቡቕ ኣለኻ። ንሱ እውን መሊስዋ ነይሩ ብከም ኣጋጣሚ ገይሩ ዘካርያስ። እቲ ኣብ መንጎአን ዝነበረ ቅርሕንቲ ክሳብ ክንዲ ምንታይ ዓብዪ ከም ነበረ እዩ ዝበላ። ናታ መልሲ መፍትሒ እስኻ መብራህቶም ኣምፂእካ እያ። ሕጂ ካብዚ ዝተለዓለ ብዙሕ ፀገማት ከም ነበረ ውሽጡ እውን። ንእሽተይ ክውስኸሉ እዚኣ ናቱ ኣብ ቀዳማይ ኢንተርቪው ናተይ ነዞም ራያ ክንሃርሞም ከለና ካብ ሸው እዩ ነይሩ እቲ ቅርሕንቲ። ንዓና ግን ኣይርዳእና ነይሩ። ኣብ ጾሮና ነይራ ሓንቲ በጠሎኒ ድያ ገለ ነይራ ናይ ህዝባዊ ግንባር። ተዓዲሞም ነቲ ናይ ራያ ንክንሃርሞ ዓዲሞሞም ነይሮም እቲ መሪሕነት ናይ ጀብሃ። ግን መጀመርያ ሕራይ ኢሎም፣ ዳሕራይ ካልእ ትእዛዝ ምፅኦም ግዲ ኮይኑ ኣይጠቕመናን ኢሎም ገዲፎሞ ማለት እዩ። ኣይተኻፈሉን። ሕጂ እቲ ፀገማት ኣብ 75 ፅቡቕ ውፅኢት ከርኢ ጀመረ። ካብ 76 ንንዮ ነንሕዚኡ ገስጓስ ናይቲ ሓደ ቅርሕንቲ ዝተፈላለየ እንታይ ሽሙ ገለ ክፍጠር ጀሚሩ ማለት እዩ። Thank you, ሕጂ መብራህቱ። ፅቡቕ ኣለኻ። ያ። ኦኬ። ኣብ ላይን ዘለኻ። Thank you, መብራህቶም። Was very important resolution ዘምጻእኻያ። ኣብ ላይን ዘለኻ መን ክብል? ኣነ ሓይለ ኣቤ። መርሓባ ካፖ። ያ። ኦኬ። ኣብቲ ብሪጌዳት ነይረንን ኣይነበረን ንዝብል ብመጀመርያ እቲ ኩልና መታን ክንከታተሎ፣ ኣሚን ጽቡቕ ክንርድኦ መታን ኣነው ገብራይ ተወልደ ጠቒስዎ ነይሩ እዩ። እታ ግዜ ጥራይ ግለጻ እምበር ዘካርያስ ሓቅኻ ኢኻ፣ ገብራይ ተወልደ መራሕ ብሪጌድ ነይሩ፣ ብሪጌዳት ነይረን እየን። እቲ ግዜ ግን ኣበይ ናይ እዋን ነይሩ? ከረን ክትተሓዝ ከላ። አ? ከረን ክትተሓዝ ከላ። ዳግማይ ጸላኢ ከረን ክሕዛ ከሎ 78 ማለት እዩ። 78። እዋ። ሽዑ ኣብቲ ዝጅመረሉ ዝነበረ ናይ ብሪጌዳት ምትእኽኻብ ማለት እዩ፣ ወይ ምቋም። እወ፣ ኣነ ርግጠኛ እየ ብርጌድ ናይ ገብራይ ተወልደ ከም ዝነበረት፣ ምኽንያቱ እቶም ተጋደልቲ እታ በጠሎኒ ኣብ ሓጋዝ ዝነበረት ናታ ኣካል እዮም፣ ናይታ ብርጌድ እዮም። 97 እያ ንሳ። 98 እዩ። ብርጌድ 97 እያ። ሶ፣ እወ፣ ቁጽራታ ይፈልጣ እየ፣ ግን ናይ ገብራይ ተወልደ ከም ዝነበረት ኣብኡ ነጊሮም ሓቢሮምና። ፈልጣ እየ፣ ኣብኡ ስለ ዝነበርኩ። ሕጂ እንታይ ይመስለካ፣ ክትጠቅስ ከለኻ ግዜ እሞ ግበረሉ፣ መታን እቲ ምድንጋራት ገለ ከይመጽእ እምበር ሓቂ ኦኬ። ኣለኻ። ሽዑ ዝጅመረሉ ዝነበረ እዩ፣ 97፣ ኣብኡ እቲ ከባቢ፣ ኣብቲ እዋናት እቲኣ ቆይማ ማለት እዩ። ኣብ ካልእ እውን ከምኡ። ኦኬ። ሶ፣ ንተኽለ እቲ ነይረን እየን ንኽብሎ ኢለ እየ። ብሪገዳስ ነይረን እየን ኣብቲ ግዜ እቲ። ክፍለጠሉ ጽቡቕ እየ። እዋ። ዓመታቱ። Thank you, Capo. 88.1 CKDU, Voice of Eritrea, still open for 2 minutes for call. Just call us at 494-2487 and have a chat with ሓርበኛ ዘካርያስ ሃብተ። 88.1 CKDU. Hello, መን ክብል? ኣነ ተኽለ። መርሓባ ግን ሳር። እቲ ብርጌዳት ነይረን ኢሉ ክእርመኒ ዝፈተነ መን ሽሙ? ጠፊኡኒ ሽሙ። ሓይላብ። ሓይላብ። እወ። ኣይነበራን ግን፣ guys። You know what? ኣብቲ ግዜ እቲ ድሕሪ እቲ ናይ ካልኣይ ወራር ንብሎ ንሕና ምስ ተወደአ እየን ብርጌዳት ቆይመን። ንኣብነት ብርጌድ 69 ክትከውን ከላ፣ 262፣ 361፣ 363፣ ኣነ ነታ ራብዐይቲ ይፈልጣ እየ፣ ግዜአን እየን ቆይመን። ስለዚ ኣብቲ ግዜ ናይ ሓጋዝ እዝክሮ እየ ኣነ። You know what? ኣብቲ ግዜ እቲ ብርጌዳት ኣይነበራን። ገብራይ ተወልደ ከበሳ እዩ ነይሩ፣ ሽዑስ ከመይ ገይሩ እዩ ንሓጋዝ መጺኡ? እሞ ናይ ግዜ፣ ወይ ናይ ግዜ ምድንጋር ኣለዎ ማለት እዩ። I don't know። ኣብታ ግዜ እቲኣ ብርጌድ ዝበሃል ኣይነበራን። ናይ ዓመት ፍልልይ እያ፣ ናይ ዓመተ ምህረት ኣዘራርባ ፍልልይ ኣሎ ማለት እዩ። ከረን ምስ ተታሒዛ ብድሕሪኡ ምስ ተወድዐ እዩ ብርጌድ 69፣ ብርጌድ 75፣ 77 ናይ ስዕታ ዘመሃ ነበረ፣ ተን ካብኡ ዝነበራ፣ ኣነ ከምኡ እየ ዝርዳእኒ፣ ግን ኣሪግና ስለ ዝኾና፣ Never mind። ቆልዓ ነይርካ ብዓቢ፣ ሕጂ ኸ ኣሪግካ ብሓንሳእ ኣብ ሰሙን ዲኻ ትኣርግ? Well, you know what I mean? Like, we talking ናይ 30 ዓመት, you know? Okay, thank you, guys. Bye. All right, thank you. Go ahead, ምናልባት ክትውስኸሉ ትደሊ ነገር ተዘይሃልዩ፣ ደሓን ክፉት እዩ ዘሎ ሕጂ፣ ክቡራን ሰማዕትና። ቅድሚ ሓንቲ ሕቶ ናይ መወዳእታ ዝሓተሉ፣ I'm still expecting one more call። ኣብ ላይን ዘለኻ መን ክብል? ሃሎ፣ መን ክብል? ኣነ ሓይለ ኣቤ። መርሓባ። ናይ መጨረሻ ሕቶ። ኣነ ግዜ የብልካን፣ ግን ናይ መጨረሻ ሕቶ። Go ahead. ንዘካርያስ። ኣለኹ ዶ? ኣይከድካን ኣለኻ ወ? ሃሎ? እንተ ዘይገሽካስ ኣለኻ? ኦ፣ ኦኬ። ኣይሰማዕኩም ዋላ ሓንቲ እሞ። ኣነ ገሽካ ኦኬ። ከይትኸውን ጠርጢረ ነይረ። ኧረ፣ ኣብቲ ናይ ፋሉል ገልምልታት ገለ ምስ በልካ እቲ ግደ ሰልፊ ዕዮ እንታይ ነይሩ ኣብ ምውቃዕ ናይ እቲ ፋሉል ተባሂሉ ዝፅዋዕ ዝነበረ ምንቅስቃስ? ኣፍልጦ ኣለካ ዶ ዘካርያስ? ሰልፊ ዕዮ ትበሃል ከም ዝነበረት ብረ ይፈልጥ። ኣረ ዝገርመካ እቲ ሓንቲ ነገር ግን እንታይ ነይራ? ኣብቲ ናይ ምውቃዕ ጉዳይ ክትውቃዓ ዶ ገለ መለ ኢሎም ክዛረቡ ከለዉ ብዙሕ ሰብ ብረትና ናብ ኣሕዋትና ኣይነጽንዕን ኢና ዝበሉ ሓይልታት ብዙሓት ነይሮም። ብዙሕ ናዕቢ ተላዒሉ ንዖም እዮም ከማን ዳሕራይ ድጉል ፋሉል እንዳበሉ ከኣርይዎም ዝጀመሩ። ኦኬ። ንሌበር ፓርቲ? ሰልፊ ዕዮ። ብዙሕ ኣፍልጦ የብለይን ብዛዕባ። ኦ፣ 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 ኦ። ኦኬ፣ ከተብርሃልና ትኽእል ዲኻ? ሓይለ ኣብ ካብ ጀመርካ እታ ሕቶ? I'll give you 2 minutes. ኣነስ፣ ፈልጥ እንተ ደኣ ኮይኑስ ክነግረኒ ኢለ እየ። ኣፍልጥ፣ ንስኻ እውን ኣፍልጦ የብልካን። ወል ዳርጋ። እሞ ሰኮንዶ ካፖ ተመሊስካ ኣለኻ፣ ሕጂ ከምዚ እንድሕር ኮይኑ። ኦኬ። ሕጂ፣ All right. እቲ ሌበር ፓርቲ እዚ፣ ኦፍ ኮርስ፣ ዋላ እቲ ወሳኒ ኣካል እውን ኣባሉ ዝነበረ እዩ። ብዙሓት ካድራት ነይሮም እዮም። ኣባላቱ፣ ደረጃ መሪሕነት እውን፣ ካብቶም ካድራት እውን ዝለዓለ ሓላፍነት ዝነበሮም ነይሮም እዮም። ሕጂ ኣብቲ ናይ እቲ ግጭት ኣብ ውሽጢ እቲ ተጋድሎ ሓርነት ኤርትራ እዚ ንባዕሉ እቲ ሌበር ፓርቲ ንባዕሉ እቲ ናይ ምንቅስቃስ፣ ናይ ሰራዊት ምንቅስቃስ፣ ናይ ዴሞክራሲያዊ ምንቅስቃስ እናበልና ንፅውዖ ዝግበር ዝነበረ፣ እሱ ንባዕሉ እውን ኣይድግፎን እዩ። ምኽንያቱ ምስ ወሳኒ ኣካል፣ ኣባሉ ስለ ዝኾነ። ሶ ምናልባሽ ንዑ ብዙሕ ኣፍልጦ እንተለካ ከተብርሃለይ ኢለ እየ ነይረ። ኦኬ። ኣብ ዘይብልካ ግን ደሓን ነቶም ደሓር ብድሕሪ ሕጂ ዝመፁ ክንሰዳ። All right, 88.1 CKDU Voice of Eritrea. Still, we are waiting for calls. Call us, 902-494-2487. ሕቶን ርእይቶን፣ at least I got another 5 minutes, and then I'll fire my question for the last. Mister Zacharias, you're doing very well. ክሳብ ሕጂ ጽቡቕ ኣፍልጦ፣ ጽቡቕ ትምህርቲ ንረክብ ኣለና። ቀጺሉ ምናልባት ከተብርዎ ትደልዩ፣ ሓደ ሰብ ንኹሉ ታሪኽ ናይ ዝነበረ ሽዑ ክዝክሮ ይኽእል ማለት ኣይኮነን። ናቱ ኦፒንዮን ከዓ ስለ ዘለዎ፣ ሕጂ ናይ በዓል ፋሉል ክዛረብ ከሎ፣ ሕጂ ቤት ናቱ ንሱ ዝረኣዮ እንተዘይኮይኑ፣ ብኹሉ፣ ናይ ኩሉ ሰብ ኣረኣእያ ብሓንሳእ ክገብሮ ንሱ ክምልሶ ከም ዘይክእል ፍሉጥ እዩ። ምኽንያቱ፣ ኣነ ኣብ ልዕሊ ፋሉል ኣረኣእያ ዘለኒ ወይ ዝረኣኽዎ ተፈልየ ካብቲ ዘካርያስ ነግረና ዘሎ ዝተፈልየ ክኸውን ይኽእል እዩ። ስለዚ፣ መጋራጫዊ ዘይኮነሲ በብዝነበርናዮ ቦታታት ዝህደኑን ዘብሉን ነበሩ፣ ዝተፈላለየ ኣረኣእያ ክህልወና ስለ ዝኽእል ማለት እየ። 88.1 CKU Voice of Eritrea, still, I'm waiting for one or two calls. ኣው ዘካርያስ፣ ሻዕብያ ኦልሞስት ሓደ ዓመት ገጽካ ጌርካ፣ ወደ 11 ወርሒ ገጽካ ሄድካ። ካብ ሻዕብያ ንስደት ከምርሓካ ዝኸኣለ ምኽንያት እንታይ እዩ? ብሓደ ወገን እንታይ እየ ዝብለካ ዘለኹ፣ ነቲ ቃልሲ ናይ ጀብሃ ገዲፍካ ኣብ ሻዕብያ ኮይኑ ክቕጽሎ ኢልካ ቆሪጽካ ኣቲኻ፣ ብድሕሪኡ ኸ ንስደት ክብግሰካ ዝኸኣለ ምኽንያት እንታይ እዩ? ኦኬ፣ ጽቡቕ ሕቶ እዩ። ሓደ ሓደ ነገራት ኣሎ ብጣዕሚ፣ ከምቲ ቅድሚ ሕጂ ዝበልኩኻ፣ ኣብቲ ክፍሊ ታዕሊም ከለና ንዓቢ ዘለዓለ ብዛዕባ እዚ ነቲ ተጋዳላይ ክላሲፋይ ይገብርዎ፣ ሰለስተ መቕልዎ። ሕጂ ካብኡ ጀሚሩ ክበርሃልና ዝኽእል ነገራት ነይሩ። ኣብቲ ውሽጢ ውድብ፣ ገለ ኣካላት ካብ ገለ ኣካላት ዝፈሊ ውድብ ኮይኑ ተርእዩኒ። ንምንታይ ከምኡ ኮይኑ ገለ ኢልካ ተሓተትካ መልሲ ይቡካ እዮም። ሓደ እሱታት ጸገማት ነይሩ። እቲ ውድብ ሓያል ከም ምዃኑ ኣነ ኣምነሉ እየ። ኣሰራርሑ ብጣዕሚ ጽፉፍ እዩ፣ ዲስፕሊን ኣለዎ። ከምኡ ስለ ዝኾነ ድማ ተዓዊቱ። ግን ጀካቶም ኣብ ውሽጡ ዝበቆሉ፣ ኣብቲ ውሽጢ ህዝባዊ ግንባር ዝበቆሉ፣ ናብ ቀያሕቲ ዕምባባ ድዮም ዋላ ባዕሎም ጨጓር ባንጋ ነይሮም ኣብኡ ዝበቆሎም ዝመልመልዎም እንተዘይኮይኖም፣ ብደገ ኤክስፖዝ ኮይኑ ንኻልእ ዝመፀ ሰብ ኣብቲ ውድብ ተቐባልነት የብሉን። ምሁር ኮይኑ ዩኒቨርሲቲ ወዲኡ ደርብኻ ክቀትል ኣለካ ብኻ ካብ ጀርመን ንስኻ ዲግሪ ሒዝካ መፂእካ ኣሎ ደርቡ ክቀትል ኣለዎ ኢሎም ኣውፈፉ ኣቢሎም ዋላ ኣብቲ ውግእ ከማን ክትመውት ትኽእል ኢኻ ማለት እዩ። ዋላ እቲ ናይ ተጋዳላይ ሓርነት ኤርትራ ተጋዳላይ እንታይ ብሎን እዮም ደርብኹም ኣይቀተልኩምን ኩልኩም ንኣሽቱ ዘለፍቲ ሃፍቲ ተምሃሮ ዝነበሩ ገለ መለ። ሕጂ እንታይ ይገብሩ ነይሮም ንሶም? ባዕሎም ንሶም ፕሮዲስ ዝገብርዎ ኣብ ማእከሎም ናቶም ፕሮዳክሽን እንተደይ ኮይኑ ብደገ ዝመፅእ ኣንለስ ባዕሎም ዝሰርዕዎም ኣብ ተጋድሎ ሓርነት ኤርትራ ውሽጢ ከለዉ ዝነበሩ ስርዓት ዝሰርዕዎም ሰባት ከም ዝነበሩ ዳሕራይ ርኢናዮ ኢና። ብጀክኦም እቲ ኣብ ብደገ ዝመፅእ ሰብ ኩሉ ከም ዝፋል ኮይኑ ከም ገለ ዝመፅእ ኩሉ ግዜ ኣብ ሳልሳይ ደረጃ ኣብ ካልኣይ ደረጃ እዮም ዘቐምጡኻ። ከምኡ ስለ ዝኾነ ካብዞም 2500 ፋሉል ኮይኖም ዝኣተዉ ካብኣቶም ስጋብ ሕጂ ኣብ ህዝባዊ ግንባር ብደረጃ መሪሕነት ይኹን ወይ ብደረጃ መራሕ በጦር ሓይሊ የለን። ኣሎ ትብሉ ንኾንኩም ኣምፁለይ የለን። ምኽንያቱ ንሶም እንታይ እዮም ዝገብሩ? ባዕሎም ኣብ ማእኸሎም ምልሚሎም፣ ባዕሎም ካድር ምሂሮም፣ ባዕሎም መሃይምነት ኣጥፊኦም፣ ልክዕ በታ ናይታ ውድብ ዲሲፕሊን ገይሮም ነቲ ውድብ ብኸምኡ እዮም ዝኣልይዎ። ካብኡ ወፃኢ እዚ ኮንታሚኔትድ ኮንካ ኣለኻ ማለት እዩ። ንስኻ ኣብ ደገ ካልእ ትምህርቲ ሒዝካ እንተመፂኻ ወይ ተጋድሎ ሓርነት ኤርትራ፣ ካብቶም ካድራት ኮንካ ገለ እንድሕር መፂኻ ኩሉ ግዜ እንታይ ኮይኑ ዝስምዖም ከምዚ፣ ንዓቢ ክፈጥር ይኽእል እዩ ወይ ድማ ካልእ ኣረኣእያ ከምፅእ ይኽእል እዩ ዝብል ድዩ ዋላ እንታይ ይርዳእን ክሬዲት ኣይብኳን እዮም ኩሉ ግዜ። ብዙሕ ጥርጠራ ነይሩ እዩ ኣብ ውሽጢ ሻዕብያ። ላዕሊ። እቲ ጥርጠራ ሕጂ ከዓ ዋላ ንስኻ 10 ዓመት ተጋዲልካ ኣብቲ ገድሊ ዓማ እንዳተባልካ ኢኻ ትፅዋዕ ነበር። ዓማ እዮም ዝብሉኻ። ኣብ ሓደ መስርዕ እንድሕር ሓደ ተጋዳላይ ናይ ተጋድሎ ሓርነት ኤርትራ ዓማ እዮም መፅውዒ እዩ ማለት እዩ። ሕጂ ኩሉ ግዜ እቲ ክሬዲት ኣይብኳን እዮም። ሕጂ ኣተሓሳስባኻ ትቕይር። Why did I have to kill myself? Why did I have to ማለት እንታይ ኣብታ ሽሙ ትኣቱ ነው? ወይ ስለምንታይ ኣነ ናብዚ ዘለኹ? እንተ ደኣ ኣነ ከም ተጋዳላይ መጠን ማዕረ ናይቲ ካልእ ተጋዳላይ ዘይፍለጥ ኮይነ፣ what am I doing here? ለጂት ኮሽን እዩ ዝብለካ ነው። ሓንቲ ወይ፣ ከምዛ ደልኳ ሕጂ ንዓይሲ መድፍዓጂ ናይ ግሬኖፍ ገይሮምኒ ነው። ተረዲእካ? ኣዋ። ማለት ናተይ ክእለተይን ኣተኻውሳይ ርኢ ገይርኒ ከይዱ ንሱ። ኣብቲ መሪሕነት ዘምፅኦም ዝነበሩ ሰባት ግን ኣብቲ ውድብ ተኣማንነት ዝነበሮም ሓደስቲ ናይ መሃመድ ገለ መለ ኣምፂኦም እዮም ንዓና ዝመርሑና ነይሮም። እቲ ውግእ፣ ብኸመይ ይካየድ፣ ኣበየናይ ቦታ ድፋዕ ትሕዝ፣ ኣበየናይ ቦታ ስትራተጂ ትሕዝ ከማን ኣመት ዘይነበሮም ሰባት እዮም ታሽሙ ዝገብሩኻ። ማለት ሓራይ እንታይ ገብርዎ ሽዑ ነቲ ሰብ ኩሉ ግዜ እቲ ቀዳምነት ዝወሃቦ ንሶም እንታይ እዮም? እቶም ካድር ናቶምን እቶም ኣብቲ ቀይሕ እምባበረ ገለ መለ ዝዓበይዎምን እቶም ባዕሎም ዝመልመልዎም ሰባት ንሳቶም ኩሉ ግዜ፣ 88.1 CKDU Voice of Eritrea። ኣብቲ ውሽጢ ተጋዳላይ ክላሲፊኬሽን ኣሎ። ነጊረካ፣ ኣግሂዶም ነጊሮምና እዮም። እወ። ውፉይን፣ ተኻፋላይን፣ ተሓጋጋዛይን ውፉይን ኢሎም መቒሎምና። ዋይ ኣነ ክስዋዕ ኢለ መፅየ ውፉይ ዘይከውን ተሓጋጋዛይ ትኸውን። ያ። ክቡራን ሰማዕትና፣ ካብዚ ኩሉ ንዛረቦ ዘለና እንተ ደኣ ንርዳእ ኣሊና፣ ናይ ጀብሃን ናይ ሻዕብያን ምፍልላይ ዘይኮነ፣ ኣብ ሓንሳእ ተጸበየኒ፣ ኣብ ውሽጢ ምሕደራ ክሳብ ክንዲ ምንታይ ጌጋታት ከም ነበረ ኣብ ክልቲኤን እዩ። እንተዘየሎ፣ ተጋዳላይ ናይ ሻዕብያ ሓቶም ጀጋኑ ስጋዕ መጨረሻ ተቓሊሶም ነጻ ንሃገር ዘምጽኡ ምዃኖም ኣብ ታሪኽ ክዝከሩ ዘለዎም ዘይርሳዕ እዩ። ዋላ እኳ ተጋደልቲ ናይ ሓርነት ኤርትራ ማዕሪኦም ተቓሊሶም ደኣ ኹኑ እምበር፣ ኣብ መጨረሻ ግን እታ ዝደልይዋ ነበሩ ሰውራ ጥራይ ስለ ዝመርሓታ ነታ ሜዳ፣ እሞ እቶም ጀጋኑ ቆረጻት ናይ ሻዕብያ ኸኣ ኣብዚ ዝዝረብ ዘሎ፣ ሪፍሌክት ንዕኦም ዝገብር ከም ዘይኮነ ክትግንዘቡ ይደሊ። ንዛረቦ ዘለና ጌጋታት ናይ መሪሕነታት ጥራይ እዩ። ኣይ ቴንክ ዩ። ኣብ ላይን ዘለኻ መን ክብል? እንደገና መብራህቲ እየ። መርሓባ መብራህቱ። ሓደ ናይ ዘካርያስ ግዜ የብለይን ሕጂ፣ ሓንቲ ደቂቃ እያ ዘላኒ። ናይ ብሓቂ እቲ ተባዕ፣ እቲ ካብቲ ፍርቂ ደርከብ ኩሉ ከማን እቲ ኣዘራርባ ናይ ብሓቂ ሓቂ ዝሓዘ ዝረኣኹሉ ሓደ ብዛዕባ እዚ ናይ ካድራት ምምልማል ንዓይ ተጋጠመኒ ኣብ 76፣ ዕርፍቲ ዓዲ በፂሐ ነይረ ናይ ሓፂር ግዜ። ኣብኡ እወ። ሓንቲ ሓይሊ መፅያ ነይራ ናይ ህዝባዊ ግንባር፣ ናይ ህዝባዊ ሓይልታት ሽዑ ማለት እዩ እኳ። ድሕሪ ናይ ዓዲ ኣኼባ ምውድኦም ሓደ ናይ ተምሃራይ ናይ ዩኒቨርሲቲ ዝነበረ መተዓቢተይ ኣብኡ ስለ ዝነበረ ንዕኡ ክረኽብዎ፣ ናይ ኣብ ጎኒ ናይቲ ድሕርቲ ኣኼባ ተራኺቦም ኣነ ድማ ነብሰይ ኣላልየ ኣባል ናይ ጀብሃ እየ ግዳ ፈቃደኛ ተኾይኑ ምሳኹም ኣተንድ ክገብሩ ኢሎም ኦኬ ኢሎምኒ። ሕጂ እቲ ቀንዲ ኣብቲ ግዜ እቲ ነቲ ወዲ ንምርካብ ማለት እዩ። ሓደ ካብቲ መግለጺኡ፣ ሓደ ካብቶም ካድር ዝተዛረቦ፣ ርአ ጀብሃ ካድራታ ነቶም ምሁራት ካድራት ትገብር። ህዝባዊ ሓይልታት ግዳ ባዕላ ምሂራ እያ ካድራት ተፍሪ እዩ። ኣነ ሽዑ ናብ ሓቂ ኣስደሚምኒ። ዋ፣ ስማዕ እስከ፣ እሞ ኣቦኻ ኣርዑትኒ ዕርፍኒ ኣብቲ ግራት ደርቢ ድዩ ክምህር እንደገና ቤት ትምህርቲ ድኸይድ? ዋላ መምህር እዩ ድምህረኩም ኣብቲ ቤት ትምህርቲ? ክብል መልሸሉ። ኣይፈትዋን እዩ። እዚኣ። ኣይፈትዋን እዩ፣ ኣፈልጦ ኣብ መህመት ዝነበሩ። እዋ፣ ካልኣይ በዓልና ነገር ደኣ ነብስና እንዳጸረፍናቶም ናይ ምህመት እምበር ብዙሕ ነገር ነይሩ እዩ። ኦኬ፣ ወድኣለይ። እዎ፣ ካልኣይ ኣብ ርእሲኡ፣ ኣብቲ መሃራ ንሱ ጥራይ ዘይኮነ ከማን፣ ምእንቲ ከምቲ ትደልይዎ መንገዲ ክኸዱ ስለ ዝኾኑ እዮም። ንገዛእ ርእሰይ እታ ክድይብ ከለኹ ንከበሳ ኣብ መንጎ ዒላ በርዒድ ናይ ቀደም መማህርተይ ዝነበሩ ኣብ ህዝባዊ ግንባር፣ ኣብ ህዝባዊ ሓይልታት ተሰለፉ። ሓደ ናይ ዩኒቨርሲቲ ለበል ወዲኡ ከማን ክኸውን ኣለዎ በቲ ግዜ እቲ። ኣብ መንገዲ በጋጣሚ ክልቴና ካብ መስርዕ ሰላም ክንበሃል ከለና፣ "እውይ፣ ኣታ ምስዞም ኣስላም ዲኻ ዘለኻ?" ክብል መሊሱለይ። ናይ 10 ደቂቕ ከይከድኩ ከለኹ እንደገና ሓደ ዝፈትዎ ኣብ ከረን ከለኹ፣ ወዲ ከረን ዓርከይ ዝነበረ፣ ከምኡ ተጋጢምኒ፣ ንሱ ድማ፣ "ውይ፣ ኣታ ምስዚኦም ዲኻ ዘለኻ?" ምሰለኒ። ያ። በቂ ሽዑ ቀቢጸዮ፣ እቲ ክልቲኡ ውድባሲ ብሓደ ክኸይድ ከም ዘይክእል። ከም ዘይክእል፣ ያ። የቐንየለይ ዘካርያስ፣ Alright. ኩሉ ዘስማዕካ። Thank you, thank you, ኣቶ ዘካርያስ እውን፣ thank you very much. ንእሽተይ ናይ ፍርቂ ደቂቕ ለበዋ ክህበካ እንተ ደኣ ደሊኻ፣ ሰዓትና ኣኺላ እያ። ዳርጋ ኩሉ እቲ ካቨር ክንገብሮ ዝኸኣልና ካቨር ገይርናዮ ኢና። ንዓይ ድያ? ንዓኻ እወ። ናይ ፍርቂ እወ፣ ደቂቕ እንታይ ኣላ። ክንብል፣ እዚ ክንዛረበሉ ዝጸናሕና ኩሉ ሕሉፍ ስለ ዝኾነ ታሪኽ እንዲ። ታሪኽ ኢና ክንዛረብ ጸኒሕና። ሕሉፍ ስለ ዝኾነ ካብ ሕሉፍ እንታይ ንምሃር ጥራይ እዩ ዝብል። ኣነ ካብ ሕሉፍ ክንምሃር ንኽእል ነገር። ሕጂ ተመሊሱ ዋላ ሓንቲ ከምጻና ዝኽእል ነገር የለን። ግን እዚ ታሪኽና እዩ። ከምቲ ኣነ ዝፈልጦ ብናተይ ኣረኣእያ እወ። ሕሉፍ ስለ ዝኾነ ከም መምሃሪ ክንጥቀመሉ። ኦኬ። እዚ ሕጂ ዝኾነ ዓይነት ጸገም እንተ ደኣ ንሓድነትና ዝፈታተን ነገራት መጺኡ፣ ኣጸቢቕና ክንነቕሓሉ፣ ቅድሚ ሕጂ ዝሓለፍናዮ ተመክሮ ከም መምሃሪ ክንጥቀመሉ ጥራይ እዩ ዝደሊ። Alright, thank you, thank you very much. ኣድላዪ ኮይኑ ኣብ ዝስምዓሉ ግዜ፣ we might be calling you next time. ክቡራን ሰማዕትና፣ 88.1፣ ሰንበት ሰንበት ከምቲ ልሙድ ብስኒትና.com ብCKDU ኣዳምጹ። ናይ ሎሚ ምሸት ፕሮግራምና ኣብዚ ንውድእ። የቐንየልና።